وكايبان السبقو زكل إزيابير أبل زمدان يسكر الصوص زنا أكتوس ما كبن بن هالوليت وابصهن زنا أكتوس كل تهزيابير أملا أو كل تهز قويتا جزيابيه رب قويتانا مدحنا يسكرتن لمنا لنا نحد لي سلز حلونا نمسكن لنا كاب سلماتنا برهان كاب تفاعتنا بهوت كاب دنقرنا نفس انفلتات أبصحنا أيوم ملو معالت دما بكل سلام انتعنا نكحلونا نفزوا قاب حيل مرات حاصرن ويصر حزبو بحيل ملائكته زل كل قبر
ገብረ በረከት ስልጣን በቱ እግዚአብሔር አምላክ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ተባዖት ጎይታ ሰራዊት ሰላም ለክለኹ ንስካ ንስ ብርኽቲ ኢኺ ፍረ ከርስኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ንኹሉ ትሕዝ ጎይታ ንውሓተይቲ ዝሓለኻና ንስኻ ካብ መምሉ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኹሉ ትሕዝ ጎይታ ርሩሕ መርሓ መላእካ ስለደልና ከም ዕቱ ፍቕራ ቀረበለልና ከም ብዝምሕረትካ ድማ ኣብ እሳና ደምስስ ካባና ንሓደካ ካብ ጸጋኻ ውፅን ፍልይ ናይ ትግበር ምእንቲ እቲ ኣብ ሌልና ሰማይ ዓብይ ስምካ ኢልካ ይቕረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻ ንመጎስ ክንረክብ ኣበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሰዓት ንዘለኣለም ዓለም ይእዝኒ ወዘልፈኒ ወለዓለመ ለእግዚአብሔር ሰብሕዎ ለእግዚአብሔር ስብሃተ ሐዲስ ስብሐተ ሐዲስ ወለአሕዛብኒ
ቅድሳት ወእበየ ስብሐት ወእበየ ስብሐት ውስተ መቅደሱ ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም እግዚአብሔር ሰማያት ገብረ አሚን ወሰናይ ቅኔሆ ቅድሳት ወእበየ ስብሐት ውስተ መቅደሱ ስምካ ዘይመውት ህያብ ዘይድቅስ ዝጉ ዘይደቅም ፈጣሪ ኣብ ልዕሊ ኩሉ ስልጣን ዘሎካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርከ ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ይንከዓርሩ ኣለቡ ዘፈጠርከ ለስምከ ይሴብሑ ወያይቅቱ አሃዚ ዓለም እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እንታ በሰማይ ከምኡ ድማ ምድሪ ይኩን ንዕለት መግብና ለማሃበና ንሕና ንዝበደሉ በደሎም ከም ዝሓደግናሎም በደልና ንኣሳና እንደገና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኩም ሕሊና ድንግል ይኽእል ስጋኻ ድንግል ይኽእል እግዚአብሔር ተባዕት ጎይታ ሰራዊት ሰላም ለክለኩም ንስኻብ ኣንስቲ ብርክቲ ይኽእል ፍረ ከርስኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ንፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድረ ቤተ መቕደስካ ካባኻ ስርየትን ህይወትን ቅድሚ ንጻምዮም ዝመፁ ሰብኡትን ኣንስምባረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እዎ ጎይታና ኣምላኽና እንትርእን በራይ ትረአን ኢኻ ኦ መሓሪ ጥምተና ተመለሰናኻ ኣብ ዘላ ዓለምን ኣብ ዝመፅን ክንሰግደልካን ስምካ ብሕረት ከነኽብርን ከነምስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለም
ግነዩ ለእግዚአብሔር ወፀውኡ ስሞ ወንግርዎሙ ለአሕዛብ ምግባሮ ሃቡ ስብሐተ ለስሙ አክብሩ ሰንበተ ተገበሩ ጽድቀ ዝግቡ ለክሙ መዝገበ ዘበሰማያት ሀበ ጻጽዕ ያማስኖ ወይረክቦ ሰራጪ ድልዋኒክሙ ንበሩ ዘበላዕሉ ሃልዩ ሃባሎ ክርስቶስ ግነዩ ለእግዚአብሔር ወፀውኡ ስሞ ወንግርዎሙ ለአሕዛብ ምግባሮ ሃቡ ስብሐተ ለስሙ አክብሩ ሰንበተ ተገበሩ ጽድቀ ዝግቡ ለክሙ መዝገበ ዘበሰማያት ሀበ ጻጽዕ ያማስኖ ወይረክቦ ሰራቂ ድልዋኒክሙ ንበሩ ዘበላዕሉ ሃልዩ ሀበ ሃሎ ክርስቶስ ሃሌሉያ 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 ሎያ ሃሌሉያ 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 ግነዩ ለእግዚአብሔር ግነዩ ለእግዚአብሔር ወፀውኡ ስሞ ወፀውኡ ስሞ ወንግርዎሙ ለአሕዛብ ምግባሮ ወንግርዎሙ ለአሕዛብ ምግባሮ ሃሌሉያ
ሃሌሉያ ሃሌሉያ ግነዩ ለእግዚአብሔር ግነዩ ለእግዚአብሔር ወፀዊዖ ስሞ ወፀዊዖ ስሞ ወንግርዎሙ ለአሕዛብ ምግባሮ ወንግርዎሙ ለአሕዛብ ምግባሮ ሃቡ ስብሐተ ሃቡ ስብሐተ ለስሙ አክብሮ ሰንበተ አክብሮ ሰንበተ ተገበሩ ጽድቀ ተገበሩ ጽድቀ ዝግቡ ለክሙ ዝግቡ ለክሙ መዝገበ ዘበሰማያት መዝገበ ዘበሰማያት ሀበ ጻጽየ ያማስኖ ሀበ ጻጽየ ያማስኖ ወይረክቦ ሰራቂ ወይረክቦ ሰራቂ ድልዋኒክሙ ንበሩ ድልዋኒክሙ ንበሩ ዘበላዕሎ ሃልዮ ዘበላዕሎ ሃልዮ ሃሎ ክርስቶስ
ርዋሙ ለአሕዛብ ስብሐተ ለስሙ አብሮ ተገበሩ ጽድቀ ዝግቦ ክርስቶስ ወካይበ ናሰበቆ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ዱያነ ኀዊነ ከመ ኩሎ ደዌ ወኩሎ ሕማመ ያሰስል እምኔሆሙ መንፈሰ ደዌ ሲኢሮ ሕይወተ የሃቦሙ ዘለኩሉ ፈውስ ስልጣን በቱ እግዚአብሔር አምላክ ጸልዩ በእንተ ዱያነ እግዚአብሔር ዘኩሎ ትእዝ ንስእለከ ወናስተበቋከ ለድውያን አኀው ሕይወተ ሎሙ ጸጉ መንፈስ ሰደዌ ሰዓር ኩሎ ደዌ ወኩሎ ሕማመ እምዳዕሌሆሙ አይልፍ ፍጡነ ይርከበነ ሳይልከ እግዚኦ ንበል ኩልነ እግዚኦ ተሳለነ
ነፍስ ወመፈውሰ ሥጋ ጽሓንተ ለኰላ ዝጋ ለለምሃበ መናፍስት ርኩሳን ይጽአሩ አግዝ ለኰላ ነፍስ ምንድብት ወጥውቅት ይትወሃበ ዕረፍተ ኩሎ ደዌ ደድ እምዝንቱ ቤት ወመላእ ይፄውው ቅዱሰ ወቡሩከ ስመከ ለሁሉቅ ነፍሳቲነ እደዌ ፈዊሰከ መድኃኒተ ጸጉብ አሐዱ ወልድከ ዘዕበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ እገይስ ሀቤከ ሰንበትየ ቅድስት ጸማት ነፍሴ ለከ ጸማት ነፍሴ ለከ ሰንበትየ ቅድስትየ ሰንበትየ ቅድስትየ እፎ እስፋህለከ ሥጋየ እስፋህለከ ሥጋ ሰንበትየ ቅድስትየ ሰንበትየ ቅድስትየ በምድረ በዳ ባልዎ ዕፅ ወማይ በምድረ በዳ ባልዎ ዕፅ ወማይ ከመዝ በመቅደስከ አስተርአይኩከ ከመዝ በመቅደስከ አስተርአይኩከ ወከመ አእምር ኃይለከ ወስብሐቲከ ወከመ አእምር ኃይለከ ወስብሐቲከ እስመ ይእዜሰ እማይእው ሳህልከ ሰንበቴ ቅድስት እንተ አየኩ እምኩሉ ግብርየ ይቤ እግዚአብሔር አምላክየ አምላክየ እገይስ ኀቤከ ሰንበትየ ቅድስት ጸማት ነፍሲ ለከ ሰንበትየ
ስጋዬ በምድረ በዳ እፎ በምድረ በዱ ወሉ እጽወማይ ከመዝ በመቅደስከ አስተርአይኩከ ወከመ አእምር ኃይለከ ወስብሐቲከ እስመ ኢየይስ ማይው ሳህል ሰንበትየ ቅድስት ከመዝ ባርከከ በሕይወትየ ሰንበትየ ቅድስትየ በስመ ዚአከ አነስእ እደው ሰንበትየ ቅድስትየ ከመ ዘብስቦ አንጉት ጸግበት ነፍስየ ከአብርየ ፍስዋት ይሴብሐ ለስምከ ወምስካብየኒ ዝየክረከ በጽባሕ አነብብ ለከ እስመ ኮንከኒ ረዳእየ ወእትዌከል በጽላሎተ ክናፊከ ሰንበትየ ቅድስት ተለወጥ ነፍሲ ድሬከ ሰንበትየ ቅድስትየ ሊተሰተ ወክፈተኒ የማነከ ሰንበትየ ቅድስትየ እሙንቱ ሰለከንቱ አሰስዋ ለነፍስየ ለይባ ውስተ ምክቲሃ ዓለም ወይግብኡ ሰደሰብ በቆናጽል ለይኮኖ ንጉሥ ይትፌሳህ በእግዚአብሔር ሰንበትየ ቅድስትየ ወይከብር ኩሉ ዘይምልኪያሁ ሰንበትየ ቅድስትየ እስመ ይትፈጸማ ዘይነብብ ዓመፃ ሰንበትየ ቅድስትየ ስብሐት ለአብ ወወልድ ወመንፈስ ቅዱስ ለዓለም ወወልድ ወመንፈስ ቅዱስ ዓለም ወለዓለመ ዓለም ሰንበትየ ቅድስትየ ሰንበትየ ቅድስትየ እንተ ዕረፍኩ እምኩሉ ግብርየ ይቤ እግዚኦ ሚበዝሖ እለ ይሳቀዮኒ ፍትሐ ብሔረ ጽድቅ ተውህበ ፍትሐ ፍትሐ ብሔረ ጽድቅ ተውህበ ፍትሐ ለብእሲት ነፍስ ለብሲ
አንጸቀ ወበጽሐ አመ አልጸቀ ወበጽሐ ጾመ ወልድ ህሬት ጾመ እስመ አመፃ አብዝሃ እስመ አመፃ መኮንነ ሥጋ ኃያል መኮንነ ሥጋ ኃያል በላዕለ አንስት ነፍሳት በላዕለ አንስት ነፍሳት እንዘ ያፈደፍድ ምክሃ እንዘ ያፈደፍድ ምክሃ ብዙሃን ይቤልዋ ለነፍሴ ብዙሃን ቆሙ ላዕሌ ፍትሐ ብሔረ ጽድቅ ፍትሐ ብሔረ ብሔረ ጽድቅ ተውህበ ፍትሐ ብሔረ ጽድቅ ተውሂበ ለብእሲት ነፍስ ለብእሲት ነፍስ ትነፍስ አመ አልጸቀ ወበጽሐ አመ አልጸቀ ወበጽሐ ጾመ እስመ አመፃ እስመ አመፃ አብዝሃ መኮንነ ሥጋ መኮንነ ሥጋ ኃያል በላዕለ አንስት ነፍሳት በላዕለ አንስት ነፍሳት እንዘ ያፈደፍድ ምክሃ እንዘ ያፈደፍድ ምክሃ
እስመ አመፃ አብዝሃ እስመ አመፃ መኮንነ ሥጋ ኃያል በላዕለ አንስት ነፍሳት እንዘ ያፈደፍድ ምጋ አንተ እግዚኦ ምስካየ አንተ ክብርየ ወመልዕለ ርእስየ ሀበ እግዚአብሔር ጸራይኩ ወሰማኒም ደብረ መቅደሱ አንሰ ሰከብኩ ወኖምኩ ወተንሣእኩ እስመ እግዚአብሔር አንስአኒ ይፈርም አእላፈ አሕዛብ እለ አገቱኒ ወቆሙ ላዕሌየ ተንስ እግዚኦ አምላኪየ ወአድኅነኒ እስመ አንተ ቀሰፍኮሙ ለኵሎሙ እለ ይጻረሩኒ በከንቱ ስትንዮሙ ለኃጥኣን ሰበርከ ዘእግዚአብሔር አድኅኖ አድኅኖ ላዕለ ሕዝብከ ወበረከት ስብሐት ለአብ ወወልድ ለዓለም ለብእሲት ነፍስ አማጸቀ ወበሳ ጾመ ወል ህሬት
ሥጋ ኃያል መኮንነ ሥጋ የላዕለ አንስት ነፍሳት በላዕለ አንስት ነፍሳት ዘያፈረፍድ ምክራ ዘያፈረፍድ ምክራ ቃልየ አጽምዕ ቃልየ አጽምዕ እግዚኦ እግዚኦ ቃልየ አጽምዕ እግዚኦ ሃሌሉያ ሃሌሉያ ወለቦ ጽራህየ ሃሌሉያ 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 አጽዋኒ ቃለ ስእለቴ ንጉሥየኒ ወአምላኬኒ አቅርቢተከ ከመ ነፍስከ እስማቤከ እፄሊ እግዚኦ ሃሌሉያ ስማኒ ቃልየ ሃሌሉያ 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 በጽባቀውም ቅድሜከ ዋስሪ ለከ እስመ ኢኮንከ አምላከ ዘአመፃ ያፈቅር አፍቅር ቢጸከ ከመ ነፍስከ ያድሮ እኩያን ምስሌከ ሃሌሉያ ወይነብሮ አማጽያን ቅድመ አዕይንቲከ ሃሌሉያ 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 ጸላእከ እግዚኦ ኩሎሙ ገበርተ አመፃ ወትገድፎሙ ለኩሎሙ እለ ይነብቡ ሐሰተ አፍቅር ቢጸከ ከመ ነፍስከ ብእሴደም ወጉህላዊ አስቆርር እግዚአብሔር ሃሌሉያ አንዘ ብብዛ ምሕረትከ በውእቤተከ ሃሌሉያ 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 ወሰግድ ወሰጽራ መቅደስከ በበሬወትከ እግዚኦ ስምራኒ በጽድቅከ አፍቅር ቢጸከ ከመ ነፍስከ ወበጸላእትየ አትፍኖትየ ቅድሜከ ሃሌሉያ እስማሎ ጽድቅ ውስተ አፍሆሙ ሃሌሉያ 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 ልቦሙኒ ከንቱ ከመ መቃብር ክሶት ጐራኢቶሙ አፍቅር ቢጸከ ከመ ነፍስከ ጽልሃው በልሳናቲሆሙ ሃሌሉያ ኮንኖሙ እግዚኦ ወይደቁ በውዴቶሙ ሃሌሉያ
ወልዶሙ እስመ አምረሩከ እግዚኦ አፍቅር ቢጸከ ከመ ነፍስከ ወይትፌሱ ብከ ኩሎሙ እለ ይትዌከሉከ ሃሌሉያ ለዓለም ይታሰዩ ወተዓድር ላዕሌሆሙ ሃሌሉያ ሃሌሉያ ሃሌ ወይትቤክው ብከ ኩሎሙ እለ ያፈቅሩ ስመከ እስመ አንተ ተባረኮ ለጻድቅ አፍቅር ቢጸከ ከመ ነፍስከ እግዚኦ ከመ ወልታ ስሙር ከለልከነ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ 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 ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አፍቅር ቢጸከ ከመ ነፍስከ ወአክብር ሰንበቶ ለእግዚአብሔር አምላክከ እስመ ከማሁ ይቤ ቅዱሳነ ኮኑ እስመ አነሂ ቅዱሳን ከመ ነፍስከ ወአክብር ሰንበቶ እፎ ትሄሊ እፎ ትሄሊ በትረ ማህሌት ባእል በትረ ማህሌት ባእል እንበለ አሃዊከ ትብላዕ እንበለ አሃዊከ
ከትብላዕ ገመት ህብስተ አኮቴት ጥሉል ህብስተ አኮቴት ህብስተ አኮቴት ጥሉል እፎት ሄሊ በትረ ማህሌት ባእል በትረ ማህሌት ባእል እንበላሃዊከ ትብላ ህብስተ አኮቴት ጥሉል አኮቴት ጥሉል እፎት ሄሊ በትረ ማህሌት ባእል ትሄሊ በትረ ማህሌት ባእል ትሄሊ በትረ ማህሌት ባእል እንበላሃዊከ ትብላ ህብስተ አኮቴት ጥሉል በትረ ማህሌት ባእል በትረ ማህሌት ባእል በትረ ማህሌት ባእል እንበላሃዊከ ትብላ ህብስተ አኮቴት ጥሉል እፎት ሄሊ በትረ ማህሌት ባእል በትረ ማህሌት ጥሉል ባእል ወካይ ጸልዩ በእንተ ለይነድኖ
ንበል ኩልነ ተሳሃለነ አንስሆም እስተ ዘመድህን መርሶ አውፌ ለሰቦ መፍሳ ወበሐሲብ እንዘ ይትየስው ያስተፍየ ባዶ ወልድከ ዘወቱ ለከ ከምስሌሁ ወምስለ ክንዱ አሜን። ጸኒሃ ጸኒሃ ጸናሂክዎ ጸናሂክዎ ለእግዚአብሔር ለእግዚአብሔር ምሕረትከ ምሕረትከ ሰማነ ወተመይጠኒ ምሕረትከ ሰምዓኒ ወተመይጠኒ ምሕረትከ ወሰማኒ ወሰምዓኒ ቃለ ስእለትየ ቃለ ስእለትየ ምሕረትከ አውፃኒ ምሕረትከ አውፅአኒ እማዘግተ ህርትምና ወእምጽቡራ ማዘድተ ህርትምና ወእምጽቡራ ውስተ ጓግብ ገርየ ምሕረትከ ወጽድቅከ ዘልፈ ይርከባኒ ስመርዝዮ ከመ ታድነን ጸኒሃ ጸናህክዎ ለእግዚአብሔር ምሕረትከ ሰምዓኒ ወተመይጠኒ ምሕረትከ ወሰምዓኒ ቃለ ስእለትየ አውፃኒ ማዘግተ ህርትምና ወእምጽቡር አማ ወአከሞን ውስተ ኮኩህ ለእገርየ ወአጽንዖነ ለመከየድየ ምሕረትከ ወወልደ ውስተ አፍወየ ስብሐት አዲሰ ምሕረትከ
ይራዩ ብዙሃን ወይፍርሙ ወይትወከሉ እስመ እግዚአብሔር ብፁዕ ብእሲ ዘእስመ እግዚአብሔር ትውከልቶ ወዘኢነጸረ ውስተ ከንቱ ውስተ መዓት ወሐሰን ምሕረትከ ብዙኃ ገበርከ እግዚኦ አምላኬ መንገረከ ምሕረትከ ወአልቦ ዘይመስሎ ለሊናከ ዳይኮ ነገርኮ መዛምር መስዋዕተ ወቁርባነ ይፈርቀኩ ሥጋከ አንጽሊተ መስዋዕተ ዘበንተ ኃጢአት ኢሰመርኮ ምሕረትከ ውእተ ጊዜ ብየነየ መጻእኩ ምሕረትከ ዘርእሰ መጽሐፍ ተጽሕፈ በእንቲአየ ከመ እንግር ፈቃደከ መከርኩ አምላኬ ወሕግከኒ በማእከለ ከርሥየ ዜኖኮ ጽድቀከ በማእበል አብየ ወናሁ ኢለላይኩ ናፍር እግዚኦ ሌሊከ ተአምር ጽድቅየ ምሕረትከ ወያዋይኩ ሰልብየ ርጣከ ወነገርኩ አድኅኖተከ ወይሰወርኩ ሳይለከ ምሕረትከ ማኅበራዊ አንተ እግዚኦ ኢታንቅ ሳይለከ እምኔየ ምሕረትከ ወጽድቅከ ዘልፈ ይርከባኒ ምሕረትከ እስመረ በከተኒ ኪትን ታልባቲ ህልቁ ምሕረትከ ወተራከባኒ ኃጣውየ ወስንኩ ነጽሮ ወበዛ ምስረ ልስየ ልብየኒ ሀደገኒ ስመር እግዚኦ ከመ ታድኅነኒ እግዚኦ ነጽር ውስተ ረድኤትየ ምሕረትከ አፈር ወይሠርሑ ለይፈቅዱ ያትትዋ ለነፍስየ ምሕረትከ ለይጉድርዮሙ ወይታፍሩ ለይፈቅዱ ሊተኩየ ወይትፈለዩ በጊዜ አሳሮሙ ለይብሉኒ እንቋ እንቋ ለይትቤሱ ይታሰዩ ብከ ኩሎም ለይሃሱከ እግዚኦ ወይበሎ ዘልፈ ዓቢይ እግዚአብሔር እለ ይፈቅዱ አድኅኖተከ በኩሉ ጊዜ ምሕረትከ አንሰ ነዳወ ምጂናነ ምሕረትከ ወእግዚአብሔር የልሊተ ርዳዩ መድኃኔ አንተ አምላኬ ወትጐንዲ ስብሐት ለአብ ወወልድ
ብፁዕ ዘይልቦ ላዕለ ነዳይ ወምስኪን አመ ሕገ ሰማይ ነሰቱ አመ ሕገ ሰማይ ነሰቱ ሰብአ እለ ገነት ሰብአየ ለገነት አለ ለገነት አለ ሰብአየ ሰብአየ ለገነት ዓለም ክብር ዘቅድስና ክብር ዘቅድስና ለአብጥሎ እርቃን መርገም ላብጥሎ በፍኖተ ረቂቅ ደመና በፍኖተ ረቂቅ
ደመና ዘእምላኢሉ ወረደ ላይሎ ወረደ ወልደ ባህርዩ ለአብ ወልደ ባህርዮ ለአብ አምጣነ ዕርቃን ሙስና አምጣነ ዕርቃን ሙስና እምሕዝብ ጽዋን እምጽእ እምዕለት እችት ያድኅኖ እግዚአብሔር ሕገ ሰማይ ነሰቱ አመ ሕገ ሰማይ ነሰቱ ሰብአለ ገነት ሰማይ ለገነት ዓለም ልብስ ዘቅድስና ልብስ ዘቅድስና ለአብጥሎ ዕርቃን መርገም በፍኖተ ረቂቅ ደመና ላትሎ ዕርቃን መርገም በፍኖተ ረቂቅ በፍኖተ ረቂቅ ደመና ዘእምላኢሉ ላይሉ ወረደ ወልደ ባህርዩ ለአብ ወልደ ባህርዮ አምጣነ ለአብ ዕርቃን ሙስና አምጣነ ዕርቃን ሙስና እግዚአብሔር ያቅቦ ወያይዎ ወያበጽሖ ዲበ ምድር አመ ሕገ ሰማይ ነሰቱ ሰብአ ለገነት ዓለም ሰብአየ ለዓለም ገነት ሰብአ ለገነት ዓለም ልብስ ዘቅድስና ዘቅድስና ለአብጥሎ ዕርቃን መርገም ላጥሎ መርገም በፍኖተ ረቂቅ ደመና በፍኖተ ረቂቅ ደመና ዘእምላሉ ወረደ ዘእምላኢሉ ወልደ ባህርዩ ለአብ ወልደ ባህርዩ ለአብ አምጣነ ዕርቃን ሙስና ዕርቃን ሙስና ወኢያገብኦ ውስተ ደጸላኢሁ እግዚአብሔር ያርዶ
ሳራተ ማሙ ወይመይጥ ሎቱ ሎቱ ኩሉ ምስካቢሆ አንሰብየ እግዚኦ ተሳሃለኒ ወእስረይ ላቲ ለነፍሲስ ማበስኩ ለከ ልቦ አስተጋብአ ኃጢአተ ላዕሌሁ ወፅእ አፋ ወይትናገር ወያሃብር ወይትቃጽቡኒ ኩሎሙ ጸላትየ ወይመክሩ እኮየ ነገረ ጌጋይ ዘኖመ ዘይነግር ወንከ ብእሴ ሰላምየ ዘሕያው እታመን ዘይሴሰይ እክልየ አንስያ ሰኮናሆ ላዕሌየ አንተ እግዚኦ ተሳሃለኒ ወአንሳኒ እፍድዮሙ በተዝ አይነርጎ ከመ ሊተንሰበን ደዋት የተወከፍከኒ ወአጽናዕከኒ ቅድሜከ ለዓለም ይትባረክ እግዚአብሔር አምላከ እስራኤል ስብሐት ለአብ ወወልድ ወመንፈስ ቅዱስ ለዓለመ
ነሰቱ አመሄደ ሰማይ ነሰቱ ሰብአ እለ ገነት ዓለም ልብስ ዘቅድስና ለአብጥሎ ዕርቃን መርገም ለአብጥሎ ዕርቃን መርገም በፍኖተ ረቂቅ ደመና ረቂቅ ደመና ዘምላሉ ወረደ ወልደ ባህርዩ ለአብ አምጣነ ዕርቃን ሙስና ከመ ያፈቅር ኃየል ሀበ አንቅይተ ማያት ከማሁ ታፈቅር ከመ ያፈቅር ኃየል ሀበ አንቅይተ ማያት ሃሌሉያ ሃሌሉያ ታፈቅር ነፍሴ ሀበ እግዚአብሔር ሃሌሉያ ሃሌሉያ ጸማ ነፍሴ በአምላክያ ማይዝየበጽእ ወርየ ኢገጾ ለአምላክየ ሲሳየ ኮነኒ አንብየ መዓልተ ወሌሊተ ሃሌሉያ ሃሌሉያ እስመይ ሎኒ ኩሉ አሚረ አይቴውት አምላክከ ሃሌሉያ ሃሌሉያ ዘንተ ዘኪርያተከ ወነፍሴ በላልየ እስመ ውስተ መካን ማይደረ ስብሐት ቤተ እግዚአብሔር እስመ ውስተ መካን ማይደረ ስብሐት በቃለ አሜን ወትፍስሕት ደምፁ እለ ይገብሩ በዓለ ለምን ትደክዚ ነፍሴ ወለምን ታውክኒ ሃሌሉያ ሃሌሉያ እመኒ በእግዚአብሔር ከመገኒለቱ መድኃኔ ገጽ መድኃኔ ገጽ የአምላክየ ተሃውከት ነፍስየ በላዕሌየ ሃሌሉያ በእንተዝዝ የከረከ እግዚኦ በምድረ ዮርዳኖስ ሃሌሉያ ሃሌሉያ በአርሞንየም በደብረ ንዑስ በአርሞንየም በደብረ ንዑስ ለቀላይ ትጼውኦ በቃለ አስራቢከ ኩሉ ሞገ
ሞገድከ ሁሉ ማዕበልከ ሞገድከ እንተ ላዕሌየ ሃለፈ ሃሌሉያ ሃሌሉያ መዓልተ ይዔዝዝ እግዚአብሔር ሳይሎ ወለሊተ ይነግር ሃሌሉያ ሃሌሉያ አቤት በጻሕተ ሕይወት ለእግዚአብሔር ብሎ ለእግዚአብሔር አምላኪ አንተ ለምን ትረስዓኒ ለምን ታድገኒ ወለምን ትኮዝያሶሱ ሃሌሉያ ሃሌሉያ ለምን ትደቅስ ነፍሴ ወለምን ታውክን እመኒ በእግዚአብሔር ከመገንሎት መድኃኒት አምላችን ሃሌሉያ ሃሌሉያ ይሴሎኒ ኩሎሙ ጸላእትየ እስመ ይብሎኒ ኩሎ አሚን ነባሆም እስመ ይብሎኒ ኩሎ አሚረ አይቴ ውእቱ አምላክከ ሃሌሉያ ለምን ትደግስ ነፍሴ ወለምን ታውክኒ ሃሌሉያ ሃሌሉያ ከመገንሎት መድኃኒት ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ለዓለሙ መንፈስ ቅዱስ ወለዓለመ ዓለም ዛቲ ዕለት እንተ ገብረ እግዚአብሔር ንትሳህ ወንታሰይ ባቲ አብ ቀደሳ ለሰንበት በመኑ አደወ በመኑ አደወ ህሊና ጸዋሚ ኢያሱ ህሊና ጸዋሚ ኢያሱ እንበለ መብልዕ ሐመር እስመ ዲበ ቀላይ አንሶሱ እንበለ መብልዕ ሐመር እስመ ዲበ ቀላይ እስመ ዲበ ቀላይ ያንሶሱ በመኑ አደወ ህሊና ጸዋሚ ኢያሱ ህሊና ጸዋሚ ኢያሱ በመኑ
ህሊና ጸዋዕያት ወካዕበ ነስተበቁ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ዝናማት ከመ ዝናሙ ይፈኑ ሳበ ይትፈቀድ መካነ ዘኩሎ ይእዝ እግዚአብሔር አምላክነ ጸልዩ በሰማያት ነበር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ ድማ ምድሪ ይኹን ንዕለት እንጀራና ሎሚ ሀበና ንሕና ንዝበደለና በደሎም ከም ዝሓደግና ሎም በደልና ወሰና ሕደገልና ካብ ክፋድሕነና እምበረ ፈተና ይእትወና መንግስትን ኃይልን ክብርን ዘላለም ናትካ እሞ አሜን። አዴና ድንግል ማርያም ሰላም ለኪ ድንግል ሳሪ ምስኻ ወለስብረክቲ ከፈረ ማሕፀንኩም ብርኺኦም ለተጸጋ እግዚአብሔር ምሳቸው ስትደስ ይበልካ ኃጢአትና ንሓት ገልና ነፍቶ ወደ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚአብሔር ዘኩሎ ትዝንስለከ ናሰቃከ ዝናማትከ ፈኖ ሳበ ይትፈቀድ መካነ አስተብስህ ገጻ ለምድር ዋርወት ለሚያ አብጽለ ዘር ወለማይራር በማህበሮትከ ፍጡነ ይርከበነ ሳይለከ እግዚኦን እግዚኦ በእንተ ነዳያን ህዝብከ ወእንተ ኩሎም ለይሴፈወከ ግበር ምስሌነ በከመ ምሕረትከ ወሲስልበነ በመለኮተ ትእምት ወለብዋ ዘምሃቤከ በአሐደ ወልድከ ዘወትለከ መስሌሁ ወመስለ ቅዱስ መንፈሰ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። ፍታህሊተ
እግዚኦ ወተበቅር በቅድየ ፍታህሊተ እግዚኦ ወተበቀል ህዝብ ጻንም ጽድቅ እምብሲ አማጺ ወጽልው ባልሃኒ እስመ አንተ አምላኬ ለምን ታደገኒ ወለምን ትትኩዝ አንሶ ሶበ ያመን መድውኒ ጸርየ ማንቶ ይብራኒ ወይ ሰዳኒ ደብረ መቅደስከ አምያቲከ እበዌ አበምስ ዋዩ ለእግዚአብሔር አብ አምላኬ ዘአስተብሳለ ውርዙትየ እገኒ ለከ አምላክየ በመሰቆ ለምንት ትትየክዚ ነፍስየ ወለምን ትታወከኒ እኔ እግዚአብሔር ከመገኒሎቱም ምርሃኔ ገጽየ አምላኪየ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም እግዚኦ ሰማይነ እግዚኦ ሰማይነ እግዚኦ ሰማይነ በእዘኒነ ዋድነነ በእንተ ስምከ ዋበዊነ ይዜነውነ ወአድነነ በእንተ ስምከ ግብረ ዘገበርከ በመዋልዮሙ በመዋለ ትካት እዴከ ሰረወቶሙ ለጸር ወተከልከ ኪያሆሙ ሳቀይኮሙ ለአሕዛብ ወሰደርኮሙ ዘአኮ በኩናቶሙ ወረስዋ ለምድር አድነነ ለስምከ ንገኒ ለዓለም
ወአድኅነነ ወኢትድፈነ ለዝሉፉ እግዚኦ ሰማይነ በእዘኒነ ወአድኅነነ በእንተ ስምዕ ወአበዊነ ኢዜነውነ ወአድኅነነ በእንተ ስምከ ግብራት ዘገበርከ በመዋዕሊሆሙ በመዋዕለ ትካት እዴከ ስረወቶሙ ለጸር ወተከልከኪያሆሙ ሳቀይኮሙ ለአሕዛብ ወሰደድኮሙ ዘአኮበ ኲናቶሙ ወረስዋ ለምድር ወመዝራዕቶሙኒ ያድኃኖሙ ወአድኅነነ በእንተ ስምዕ ዘንበለ የማንከ ወመዝራዕትከ ወንገጽከ ወአድኅነነ በእንተ ስምከ እስመ ተሳልቆሙ አንተ ውእቱ ንጉሴ ወአምላኪየ ዘእስከ መድኃኒት ለያዕቆብ ብከ ንወግእ ግዮሙ ለኵሎሙ ጸርነ በስምከ ናስሮ ለለቆሞ ላዕሌየ ወአድኅነነ በእንተ ስምከ ያዕቆብ በቀስት ታመን ወአድኅነነ በእንተ ስምከ ወኩናትየኒ አድኀነነ ወአዳንከነ እምለሮዱነ ወአሳፈርኮሙ ለኵሎሙ ጸላእትነ በእግዚአብሔር ንከብር ኩሎ አሚረ ወለስምከ ንገኒ ለዓለም በእንተ ስምዕ ይእዜሰ ገደብከነ ወአሳፈርከነ ወአድኅነነ በእንተ ስምከ ወኢትወጽእ አምላክነ ምስለ ኃይልነ ወአግባእከነ ድኅሬነ ኀበ ጸርነ ወተማሰጡነ ጸላእትነ ወወሀብከነ ይብሉነ ከመ አባግዕ ወዘሮከነ ለአሕዛብ ወአድኅነነ በእንተ ስምከ ከዘንበለ ሴት ወአድኅነነ በእንተ ስምከ ወአልቦ ብእስለ ይባብየነ ወረሰይከነ ጽሕለተ ለጐርነ ሰሐቀ ወስላቃ ለአዳሚነ ወረሰይከነ አምሳለ ለአሕዛብ ወሁሰተ ርእስ ለሕዝብ ወአድኅነነ በእንተ ስምዕ ኩሎ አሚረ ቅድሜ ውእቱ ኀፍረትየ ወአድኅነነ በእንተ ስምከ ወከደነኒ ኀፍረት ገጽየ ቃለ ዘዘምር ይዘክርኪ ገጸ ጸራዊ ዘይረው ዝንቱ ኩሉ በጻ ላዕሌነ ወኢረሳይናከ ወአድኅነነ በእንተ ስምከ ወኢገባድሬሁ ልብነ ወአድኅነነ በእንተ ስምከ
ወይተግስ ዓሰርነ ፍኖትከ እስማይ መምከነ በብሔርኮ ወደፈነን ጽላሎተ ሞት ሶበ ወረሳይነ ስሞ ለአምላክነ በሶበሁ አንሳይነ እደዊነ ሀበ አምላክ ነኪር ዋድኅነነ በእንተ ስምከ አኮኖ እግዚአብሔር እንድዋስሶ ለዝንቱ ወአድኅነነ በእንተ ስምከ እስመ ውእቱ ያእምር ዋተ ልብነ እስመ በእንቲአሁ ይቀትሉነ ኩሎ አሚረ ኮነ ከመ አባግዕ ዘይጠብዑንከ እግዚኦ ለምንት ትነውም ተንስ ወይትግድፈነ ለዝልፉ ዋድኅነነ በእንተ ስምከ ወለምንት በይት ገጸከ እምኔነ ዋድኅነነ በእንተ ስምከ ወተረስዓነ ሕማመነ ወተጽናሰነ ማስረት ውስተ ምድር ነፍስነ ወጠጋት በምተንስ እግዚኦ ርድአነ ዋድኅነነ በእንተ ስምከ ዋድኅነነ በእንተ ስምከ ስብሐት ለአብ ወወልድ ወመንፈስ ቅዱስ ወአድኅነነ በእንተ ስምከ ስብሐት ለአብ ወወልድ ወመንፈስ ቅዱስ ዋድኅነነ ስብሐት ለአብ በእንተ ስምከ ስብሐት ለአብ ወወልድ ወመንፈስ ቅዱስ ወልድ መንፈስ ቅዱስ ስብሐት ለወልድ ወመንፈስ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ዓለም አድኅነነ ለስምከ ንገኒ ለዓለም አድኅነነ ወይትግድፈነ ለዝሉፉ ጎሳ ልብየ ጎሳ ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ሃሌሉያ ሃሌሉያ ዋናይድ ገብርኤል ንጉሥ ሃሌሉያ ሃሌሉያ ከመ ቀለ መጽሐፊ ዘተበተበ ይጽፍ ልሳንየ ይሴልላህዮ እወሎለ እጓለ እመሕያው ተክወ ሞገስህ እንከናፍሪከ ሃሌሉያ ሃሌሉያ
ዝባረከ ከእግዚአብሔር ለዓለም ሃሌሉያ ሃሌሉያ ቅንት ሰይፈከ ኃያል ውስተ ዛቄከ ንስእልከ ወበላይከ አርት ተሰራይ ወንገስ ሃሌሉያ ሃሌሉያ በእንተ ጽድቅ በእንተ ጽድቅ ሃሌሉያ ሃሌሉያ ወይመርዓከ ስብሐተ የማልከ አሕፃይከ ስሁን ኃያል አሕዛብ ይወድቁ ሃሌሉያ ውስተ ልቦሙ ለጸላእተ ንጉሥ ሃሌሉያ ሃሌሉያ መንበርከ እግዚኦ ለዓለመ ዓለም በድረቅ ወበድረ መንግሥትከ ጽድቀ ወአመፃ ጸላእከ ሃሌሉያ ሃሌሉያ በእንተ ዝከባከ እግዚአብሔር አምላክከ ሃሌሉያ ሃሌሉያ ትፍስሕት ለከማከ ከርቤ ወቀንዓት ወሰሊሆት እምነ አልባሲከ ክቡዳ ነአቅርንት ዘእምኔሆሙ አሰፌስሐከ ሃሌሉያ ሃሌሉያ አልደ ንግሥት ለክብርከ ሃሌሉያ ሃሌሉያ ትቀውም ንግሥት በየማንከ በአልባሰ ወርቅ ውእቱ ወውእቱ ስምየማንከ በአልባሰ ወርቅ ወጽፍት ወትቀውም ንግሥት በየማንከ በአልባሰ ወርቅ ውእቱ ሃሌሉያ ሃሌሉያ This is Mitchell Mirabuchi. ሃሌሉያ ሃሌሉያ ወይሰግዱ ዳሎቱ
አዋልደ ጢሮስ ባምሃ ሃሌሉያ ሃሌሉያ ገጽኪት ማለሉ ኩሎም አሕዛብ ቦላነ ምድር ሃሌሉያ ሃሌሉያ ኩሉ ክብራ ለወለተ ንጉሠ ሐሴቦን በዘአጥፋ ረወርቅ ኦጽት ወሁብር ወስዱ ለንጉሥ ደናግለ ድርያ ሃሌሉያ ሃሌሉያ ወቢጻኢ ወስዱ ለከ ሃሌሉያ ሃሌሉያ ወስድዋን በትፍስሕት ወበሐሴት ወያበውእዋን ውስተ ጽርዓ ንጉሥ ህየንተ አበውኪ ተወልዱ ለኪ ደቂቅ ሃሌሉያ ሃሌሉያ ወሰይምዮም መላእክተ ለኩሉ ምድር ሃሌሉያ ሃሌሉያ ወይዘክሩ ስመኪ በኩሉ ትውልደ የትውልድ በእንተዝ ይገን ዮለከ አሕዛብ እግዚኦ ለዓለም ወለዓለመ ዓለም ሃሌሉያ ሃሌሉያ ስብሐት ስብሐት ለወልድ ወመንፈስ ቅዱስ ሃሌሉያ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ለክርስቶስ ይደሉ ለክርስቶስ ሃሌሉያ ለክርስቶስ ለክርስቶስ ይደሉ ስብሐት ለዘአብጽሐነ እስከ ዛቲ ሰዓት እግዚአ ለሰንበት ዘልማዱ ሂሩት ሎቱ ስብሐት ለዘቀደሳ ለሰንበት ለክርስቶስ ይደሉ ስብሐት ለዘአብጽሐነ እስከ ዛቲ ሰዓት እግዚአ ለሰንበት ዘልማዱ ሂሩት ሎቱ ስብሐት ለዘቀደሳ ሃሌሉያ ሃሌሉያ ለክርስቶስ ይደሉ ስብሐት ለክርስቶስ ይደሉ ስብሐት ሃሌ ባሕበሩ ሃሌሉያ ለክርስቶስ ይደሉ ስብሐት ለዘአብጽሐነ እስከ ዛቲ ሰዓት እግዚአ ለሰንበት ዘልማዱ ሂሩት ሎቱ ስብሐት ለዘቀደሳ
ሰዓት አቡሃ በወንጌል ኮነ ሕይወትነ ሃሌሉያ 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 ሰንበት ቅድስት ለውሉደ ሰብእ መድኃኒት ለሙታን በወንጌል ኮነ ሕይወትነ ሃሌሉያ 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 ሰንበት ቅድስት ለውሉደ ሰብእ መድኃኒት ለሙታን በወንጌል ኮነ ሕይወትነ ሃሌ በወንጌል ኮነ በአይብሮ መርሄድ አይተመራ መራይ ክንመርሐኩም ንሕና በወንጌል ኮነ ሕይወትነ ሳሚ በወንጌል ኮነ ሕይወትነ ሃሌሉያ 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 ሰንበት ቅድስት ለውሉደ ሰብእ መድኃኒት ለሙታን ሰንበት ቅድስት ለሞታን ሰንበት ይእቲ ቅድስት ይእቲ ሰንበት ተአቢ እምኩሉ ዕለት እስመ ሰንበትሰ በእንተ ሰብእ
ሰንበታቲሁ ለውልደ ሰብእ መድኃኒት ጽዮን ቅድስት ሰላማዊት ታስተርኢ እምርሁቅ ከመ ማይ ሰንበቴቴ ቅድስት ይእቲ ሰንበት ኩሉ ዕለት እስመ ሰንበትሰ በእንተ ሰብእ ተፈጥረት ሰንበተ ሰንበታቲሁ ለውሉደ ሰብእ መድኃኒት ጽዮን ቅድስት ሰላማዊት ታስተርኢ እምሮሆ ከመ ማይቶ ተሰሃልከ እግዚኦ ምድረከ ሃሌሉያ ተሳልከ እግዚኦ ምድረከ ሃሌሉያ ሰንበት ይእቲ ሰንበት ይእቲ ቅድስት ይእቲ ቅድስት ይእቲ ተሳሃልከ እግዚኦ ምድረከ ሃሌሉያ ሰንበት ይእቲ ቅድስት ይእቲ ሰንበተ ታቢ ኩሉ ዕለት እስመ ሰንበት በእንተ ሰብእ ተፈጥረት ሰንበተ ሰንበታቲሁ ለውሉደ ሰብእ መድኃኒት ጽዮን ቅድስት ሰላማዊት ታስተርኢ እምሮሆ ከመ ማይቶ አርየነ እግዚኦ ሳይለከ ሃሌሉያ ሰላም ሰላም ወልድ ወሰላም መንፈስ ቅዱስ የሃሎ ማእከሌክሙ ማረን አባና ملسلنا حزناتنا زلنا أتوتن وفرت النفس وكف جزا بملأخت يحلولنا نمجشا زحسبون زنقالون زفبقسون قدميتهم مرحت دحريتهم حلوت ملأخت لإخبوبتهم بسلامة بسحلنا تم هاروب تمرتهم سرحتنا بسرحهم سبحان رب الكيدانهم صنعات عوتنا سالوتوني هبلنا نفس أكبر تجزي أبهير تكلا هيمانوت تسفى سلاسي قبر اجزي أبهير كفل مريم قبر يوحنس تكل اجزي برهان مسكال قال اب أما سلاسي ولدة سائي اجزي هاريا ولدت هواريات ولدت مريم ولدت إيسوس أبرحو جنة أبحفو بوتاتنا أبراهام نسابن يعقوبن أفتحزنن وهن اهتان زي بلو بوت عرفلنا نملأ سدرا بيتهم ملو متصنن عيا هبلنا
بقعات يقبلنا بمسجانا خمس إلنا هتصلي بسمايات تنبر أبونا ስምካ ይቀደስ ንስኻትም ጻፍቃትካ ከምታብ ሰማይከም ድማ ምድሪ ይኹን ናለት ንጌራና ለማሃበና አሁን ዝወድልና ናና ወድሐድና ነብረና ሰማይ ተሐነ ከፋለና መሳፈተና ይተደና መንግስትን ኃይል ክብርን ዘላለም ፈተና ይተደና ስን ኃይልን ክብርን ዘላለም ሰላም ማመና ወግዜ ሰማይ እና ቅዱስ ገብርኤል ሰላምታ ሰላም عند إجابة صباح السلام منتهنا ملكون السامع كرسكم برهم تسقى إجابة مساقي وفسة الدسبل كي عديتنا صريرنا نفتو الدغيس كرسوس منتهنا محرت لمن لنا تسهلني اجزئو تسهلني اسمك يا كتوكلت نفسي تسهلني اجزئو تسهلني اسمك يا كتوكلت نفسي سبحات ووداسي لأملاك نبي موسى سبحات ووداسي لأملاك نبي موسى سبحات ووداسي لأملاك نبي موسى اجزيو عرف نفساتك وسكا وعماتك قلوب السسارة نفساتك وعماتك تكل هيمانوت تسفى سلاسي قبر እግዚአብሔር ክፍለ ማርያም ገብረ ዮሐንስ ተክለ እግዚእ ብርሃነ መስቀል ቃለ አብ አምሃ ሥላሴ ወልደ ትንሣኤ እግዚእ ሐረያ ወለተ ሐዋርያት ወለተ ማርያም ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና እንድማፀና ንዓልና ኣብ ሰማያት ትነብር አቦና ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናለት እንጀራና ሎም ሃበና ንናዝበደለና በደሎም ከም ዝሓደግናሎም በደለና ብሳና ይሕደገልና ካብ ክፋል ሕነና እምበር ካብ ፈተና ይተትወና መንግሥትን ኃይልን ክብርን ዘለዓለም ናትካ ይማን ኣዴና ርሴን ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልና ከድንግል ኢኺ ስጋኻ ድንግል ኢኺ ጌታ ሰራዊት ሰላም ለከለኹ ንስኺ ዓመት ማሕፀንኩም ብርኺ ተጸጋ እግዚአብሔር ምሳኺ ተወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ ወስረይላቴ ለነፍስ እስማ አበስኩ ወስረይላቴ ለነፍስ እስማ አበስኩ وسريلات لنفس اسمع بس كل سبعات ووداسي أملاك نبي موسى سبعات ووداسي أملاك سبعات ووداسي أملاك نبي نفساتك برتيك وايماتك ايرم نفساتك برتيك وايماتك كلهم تسامح ايرم نفساتك برتيك وايماتك
ነፍሰ አግብርቲ ከዋይማቲከ ተክለ ሃይማኖት ተክለ ሃይማኖት ተስፋ ሥላሴ ገብረ እግዚአብሔር ክፍለ ማርያም ገብረ ዮሐንስ ተክለ እግዚ ብርሃነ መስቀል ቃለ አብ አመሃ ሥላሴ ወልደ ትንሣኤ እግዚአ ሐረያ ወለተ ሐዋርያት ወለተ ማርያም ወለተ ኢየሱስ ነፍስ ኩሎም ሰማዕታት ኤርትራ አብርሑ ጎነት አብሑ ቦታትና አብርሃምን ይስሐቅን ያዕቆብን ኣብታ ሓዘን ጓህን እህታን ዘይርከቦ ቦታ ያዕርፈልና ንበል። ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ክንታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክፋድሕንና እምበር ፈተና ይገጥም መንግስትን ሓይልን ክብርን ዘለዓለም ማዕዴና ኣክሱም ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ንሕና እስካሁን ድንግል ኽያድ እግዚአብሔር ቆይታ ሰላም ለከለኹ ንስኻ ፍረማፀንኩም ብረኸኩም ተፈንገር ወይ ምሳብ ወፍሲ ደስ በልካ ሓጢኣትና ሓልገልና ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ አርየኒ ገጸከ ወአስምዓኒ ቃለከ ነፍስየ አሰሰተከ ወአስምዓኒ ቃለከ ነፍስየ አሰሰተከ ነፍስየ አሰሰተከ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ ነፍሳት
አግብርቲከ ወአይማቲከ ኩሎም ክርስቶስ ነፍሳት አክብርቲከ ወአይማቲከ እግዚኦ ነፍሳት አግብርቲከ ወአይማቲከ ኩሎም ክርስቶስ ነፍስ ኩሎም ክርስቶሳውያን ኦርቶዶክሳውያን ተክለ ሃይማኖት ተስፋ ስላሴ ገብረ እግዚአብሔር ክፍለ ማርያም ገብረ ዮሐንስ ተክለ እግዚ ብርሃነ መስቀል ቃለ አብ አምሃ ስላሴ ወልደ ትንሣኤ እግዚ ሐረያ ወለተ ሐዋርያት ወለተ ማርያም ወለተ ኢየሱስ ነፍስ ኩሎም ሰማዕታተ ኤርትራ አብርሑ ጎነት ኣብ ሕፉ ቦታትና አብርሃምን ይስሐቅን ያዕቆብን ኣብታ ሓዘንን ጓህን እህታን ዘይብሉ ቦታ ያዕርፈልና ንበል ኣብ ሰማያት ትነብር አቦና ሰማያት ትነብር አቦና ስምካ ይቅደስ መንግሥትኻ ትምጻእ ዋትካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና እና ንዝበደለና በደሎም ከም ዝሓደግናሎም በደለና ብሳና ሓደገልና ካብ ክፋድሕንና እምበራ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ቅዱስ ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ አምላኸ ድንግል ኢኺ ምስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ዘባበነስ ብረኽቲ ኢኺ ፍረ ማሕፀንኩም ብርኺ ኦም ዘጸጋ እግዚአብሔር ምሳኺ ደስ ይበልካ ሓጢኣትና ናሓድገና ፍትወት ኢየሱስ ክርስቶስ ምንታና ማት ለምንልና አሜን። ወካይበ ናሰበኩ ዘኩሎ እግዚአብሔር አበለጽ ወመድኃኒነ ኢየሱስ ክርስቶስ በእንተ ለናሙ አግብርቲከ ወአይማቲከ ከመ ነፍሶ መያግዝ ውስተ መካን ስዑር ወሀበ ማየ ዕረፍት ወያዕብር አንሥኦ ሥጋሆሙ በዘባቲ ዕለተ በዘይትዔሰብ ተስፋሁ ዘበሰማያት መንግሥተ ክብሎሙ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን ቦቱ እግዚአብሔር አምላክነ በእንተ እለኖሙ መሃራ እግዚኦ ለነፍሳተ አግብርቲከ ወአይማቲከ መሃራ እግዚኦ ለነፍሳተ አግብርቲከ ወአይማቲከ መሃራ ወተስሃላ ለነፍሳተ አግብርቲከ ወአይማቲከ ኦ ኩሉ ትሕዝ እግዚአብሔር አምላኽና ምእንቲ ዝሞቱ አቦታትና ናዴታትና ንልምነካ ንማልደካ ለናና ናብ ዘምለመ ቦታ ናብ ናይ ዘለዓለም ህይወትን ነፍሶም ዕረፍቲ በታ ትንሣኤ ዝመደብካ ዓደትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያ ከተውርሶም ንልምነካ ኣለና በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ መሃላ እግዚኦ ለነፍሳተ አግብርቲከ ወአይማቲከ መሃላ
እግዚኦ ለነፍሳት አግብርቲከ መሃላ ወተስሃላ ለነፍሳት አግብርቲከ ወአይማቲከ መገድ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስቆምካ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንቲ ነብሳት አግብርቲከ ወአይማቲከ በእንተ ነብሳት አግብርቲከ ወአይማቲከ በእንተ ነብሳት አግብርቲከ ወአይማቲከ መሃላ እግዚኦ ለነብሳት አግብርቲከ ወአይማቲከ መሃላ እግዚኦ ለነብሳት አግብርቲከ ወአይማቲከ መሃላ ወተስሃላ ለነብሳት አግብርቲከ ወአይማቲከ ታሲስየተ ሰናየ ዛይንየ ወእዝኒ ሰማ ሰልበስብ ዘይተሃለየ ወአርገ መጠነ አስላሎከ አንተ እግዚአብሔር ለለ ያፈቅሩክ መናህየ ወመናዝዘ ለስቦሙ ፈኖ ለሰቦሙ ከወይናከ ክፍል በክርስቶስ ዘባቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዝ ይእዜኒ ወዘልፈኒ ወለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወለወልደ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ Kyrialaison, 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 Kyrialaison,
Kyrialaison, Kyrialaison, Kyrialaison, Kyrialaison. ናታትኩም ግና ዝርያ እንትኹም ዝሰማ ዛንኩም ቡዛቴን ከም ዝበልካዮም ንዓናውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ንስማ ወንግበር ቃለ ወንጌልከ ቅዱስ በጸሎቶ
ወዘምሩ ለስሙ ሀቡ አኩቴተ ለሰባቲሁ በሉ ወለእግዚአብሔር ግሩም ግብርከ ወዘምሩ ለስሙ ሀቡ አኩቴተ ለስብሐቲሁ በልዎ ለእግዚአብሔር ግሩም ግብርከ ዘምሩ ለስሙ ሀቦ አኩቴተ ለስብሐቲሁ በልዎ ለእግዚአብሔር ግሩም ግብርከ ለስሙ ሀቡ አኩቴተ ለስብሐቲሁ በልዎ ለእግዚአብሔር ግሩም ግብርከ ወዘምሩ ለስሙ ሀቡ አኩቴተ ለስብሐቲሁ በልዎ ለእግዚአብሔር ግሩም ግብርከ ሃሌሉያ ቆሙ ወአጽምዑ ወንጌል እለም ቅዱሰ ዜናሆም ለእግዚእነ ወመድኃኒነ ኢየሱስ ክርስቶስ
አማን ቅዱ ዘሰበክ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ብመንፈስካ ምርሓና ሓይልኻ ደግፈና ግብርና ሓዲግካ ተዓርቐና ኣምላኽና ከም ምሕረትካ እምበር ከም በደልና ይትኺደና ጾምና ባርኸልና ቀድሰልና ንኹሉ ህዋሳትና ካብ ሕማቕ ነገር ኣፂምካ እስኻ ትሪኦ እስኻ ትቕበሎ ጾምን ጸሎትን ስባእየን ግበረልና ብሰላም ጀሚርካ ብሰላም ኣፈጽመና መዓዝ ዝቐረሉ ካባኻ ድማ ምሕረት ንረኽበሉ ጾምን ጸሎትን ስባእየን ግበረልና እዶቶ ሳኢናኻ ብርሃነ ትንሣኤኻ ድማ ኣምላኽና ብድሓነ ሰላም ኣብፅሓና ነብሳታ ኣግብርቲ ከዋይማቲከ ተክለ ሃይማኖት ተስፋ ስላሴ ገብረ እግዚአብሔር ክፍለ ማርያም ገብረ ዮሐንስ ተክለ እግዚ ብርሃነ መስቀል ቃለ አብ አምሃ ስላሴ ወልደ ትንሣኤ እግዚአ ሐረያ ወለተ ሐዋርያት ወለተ ማርያም ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ጸናንዓልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ነብሰና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ በረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ንኻድገልና ናፈት ወድኽ ኢየሱስ ክርስቶስ ምንታና ምሕረት ለመነልና ኣሜን ንዋ ወንጌለ መንግስቶ ወጽድቆ ዝኣውፈኒ ኣውፈይኩከ እሁየ ዲያቆን ኦ ጎይታ ካብ ወንጌል ዮሐንስ ወዶ መዝሙርን ሐዋርያን ጎይታናን መድሓናን ኢየሱስ ክርስቶስ ዝንገር ወዲ ህያው እግዚአብሔር ዝንገር ቃል ባርኽ ወንጌል ዮሐንስ ምዕራፍ 4 ካብ ቁፅሪ 4 ክሳብ መፈጽም እቶም ሳምራውያን ከዓኒ ናብኡ መጺኦም ምስኣቶም ክቕመጥ ለመንዎ ኣብኡኻ 2 መዓልቲ ጸንሐ ብምኽንያት ቃሉ ኻ ኣዝዮም ብዙሓት ኣመኑ ነታ ሰበይቲ እውን ደጊምሲ ባዕላትና ሰሚዕና ደኣ እዚ ሰብ እዚ ብሓቂ ክርስቶስ መድሕን ዓለም ምዃኑ ፈሊጥና እምበር ብዘረባኺ ኣይኮናን እንኣምን ዘሎና በልዋ ኢየሱስ ወዲ ሓደ ሹም ከም ዘሕወየ ድሕሪ 2 መዓልቲ ካብኡ ወፂኡ ናብ ገሊላ ኸደ ከመይ ኢየሱስ ነቢይ ኣብ ዓዱ ከም ዘይከብር ባዕሉ መስኪሩ ነበረ ናብ ገሊላ ምስ መፀ እቶም ሰብ ገሊላ ባዕላቶም ናብ በዓል መጺኦም ነበሩ እሞ ነቲ ኣብ ኢየሩሳሌም በቲ በዓል ዝገበሮ ኩሉ ስለ ዝረኣዩ ተቐበልዎ ኢየሱስ ከዓ ከም ብሓድሽ ናብታ ንማይ ናብ ወይኒ ዝለወጠላ ቃና ናይ ገሊላ መፀ ኣብ ክፍርናሆም ከዓ ወዱ ዝሓመሞ ሓደ ሹም ነበረ ንሱ ኢየሱስ ካብ ይሁዳ ናብ ገሊላ ከም ዝመፀ ምስ ሰምዐ ናብኡ ኸደ ወዱ ንሞት ቀሪቡ ስለ ዝነበረ ከዓ ወሊዱ ምእንቲ ከሕውየሉ ንኢየሱስ ለመኖ ሽዑ ኢየሱስ ትእምርትን ተኣምራትን እንተዘይረኣኹም ኣይተኣምኑን ኢኹም በሎ እቲ ሹም ከዓ ጎይታይ ወደይ ከይሞተ ኸሎ ውረድ በሎ
ኢየሱስ ድማ ኪድ ወድኻ ሓዊልካ እዩ በሎ እቲ ሰብኣይ ከዓ በቲ ኢየሱስ ዝተዛረቦ ቃል ኣሚኑ ኸደ ክወርድ ከሎ ኣገልገልቱ ተቐቢሎም ወድኻ ሓዊዩ ኢሎም ኣበሰርዎ ንስኻ እታ ዝሓወየላ ሰዓት ሓተቶም ንሳቶም ድማ ትማሊ ብሻውዒቲ ሰዓት ናይ ቀትሪ ረስኑ ሓዲግዎ በልዎ ሽዑ ኣቦ በታ ኢየሱስ ወድኻ ሓዊዩ እዩ ዝበሎ ሰዓት ምዃና ፈለጠ ምስ ኩሉ ስድራ ቤቱ ኸኣመነ ኢየሱስ ካብ ይሁዳ ናብ ገሊላ መጺኡ ዝገበሮ ተኣምራት እዚ ካልኣዩ እዩ ብወዲ ዝኣምን ናይ ዘለዓለም ህይወት ኣሎ
بسم آب وولد ومنفس قدوس هذا أملاك أمين. أتحوي يبذل بنا زخون من تجزار سمان من تخان نسمع مسوات بزقرب لون زعرب لون جزية كبيت كريستيان كي وسأخا محرت من تتركب سريت حتيات لمن نتمنى تغازت اللي زقربن كان يتحدق قدا كماي كنت نتزيت أنكزو سوى نتمنى تغازت اللي زقربن كان يتحدق قدا كماي كنت نتزيت أنكزو سوى حبيبك عم أنت غيت وص أوشت بيت كريستيان كون كاد أنا تخانسين بلو نتم أنت غازل منن زلمنا سريت من أنت غيت كلهم حطان أملاكهم كنا حسي اللهم زلمنا سمع أتصاب سريت حتيات تقبل أنت دعتر اللهم كاس سلام أنت هيك بيت كريستيان توص سلام أنت هيك خلي من أنت غادرينو محرز زلمن نسغاب ما حتم سمع ومرعو كرسوس حتم كنا سغدا سلام أنت هيك كنت خونكا بيت جزيتي كبهاجر نابهاجر بلبخات تزور بعد بيت كريستيان دقة توصاك أيا بعد ما خلاص لزير كبن سخان زل على منابقة من تغيتاتو أفدقي أفتعصوا الكأيا مرعوية أبز مسأجزي حسيتون مرعوية معصو تغفتلو تمقبون بعد قنا أيتوهبن موكاب أيتعمنيو أبجزي خبكابو وسقا وخبل الله عفت مقبي غير زسو مرعو زرعي من الله ودي እግዚአብሔር አብዛ ዓለም ዘሐድሽ ግብረ ገበረ ዓለም ካብ ዝፍጠር ከዓ ብጀካው ከም ዝገበረ ልቦን ኣብ ግዜ መርዓው ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሓዋርያት ቅዱስ ስጋኣን ክቡር ደሙን ሰርዐ ኣብ ግዜ መርዓው መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኣን ክቡር ደሙን ክሳዕ ዘለዓለም ንስርየት ሓጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ كسع زل عالم مسجانا يكون أمين ناين السحات صلوات أوجيت أقول العالم زحدك زيابير أب وسنفسنا سجانا من فسنا تفوس نسقايخا بافحاد ودخاب قويتنا أملغنا مدحنينان إيسوس كريستوس نبنا بيترس نسقاخا وحيخا أبرزاخو زيان بيت كريستياني كان ساي نايسي لابدقتات كتف وان كناوس وانا يقولون يوم مفتح من قصة سماياتنا عاك بكاي أمدر أسر كايو أب سماي تأسر كوني أمدر فتح كايو دما أب سماي تفتح كوني زوال كاين السقايخا سابتنا نسمبارت كاخلهم ببس من بقال منفس كردس تفتحونا تادواتسون يكونوا حتى انبري لنيام زخونكو أي بقال باري خون زتفتح يكونوا أو محارب عالب زمحرات مفكار ساب زخون كاجابير أملخنا نعلم حتى يترعقنا يسابتنا نسمبارت كان السحوم تقبل نهزل عالمي وتبرعان كاونا برهالهم وقويت أقول لحتياتهم من حدا قلهم سغالة وهم مفكار سابي غمو وجابير أملاقنا بعد زمحرات معاد كازر حقه محرات كاز بس حس عادقنا عين باريخ حتيات إسرائيل لي نقول لهم سبتنا نسمبارت كاون كبر لين كمر جمن أدحنام وقويتا بأن زاربون بأن صارحون بأن حسبون كلنا عغان تبدلنا كحدا قلنا سريلنا أنا حسيلنا يقرب لنا إجابير أملقنا نسغالة وامق أرسبي غام وقويتا تفتحنا الناس أزوز أنا نقبرنا نقول زغام فتحيهم حتى أتنيان زغنكو نعين عقل قالي خام فتحني وقويتا تفتحنا الناس أزوج أنا نقبرنا نقول زبغام تحيم وقويتا نفس أعرف نفس أبونا أنطونيوس بسام باباساتنا أبا مكاريسنا باشنا دن ذكرهم أملاقنا نبزع عمتات النوح زمانات بصدق بسلام حل ولنا أقويتا نقول لهم راح تنسى السلطان بصدق بسلام حل وم أقويتا نليك أنا باباسات إبيس كاباسات أساوس دياقونات أنا قنسيسن أن بابتن مزمران عندنا قلن منكوسات ردا أنت أوارن نزيب لن زغتاماتن سبوتنا نسن أرغوتن ساناتن أبزا قدس بيتا كريستيان كاب قيمم نزلو زبان كلهم ذكر بأمنات كرسوساتنا عيهم وقويتا بقنا عيمانة سنعم نزمت بوتاتنا ناديتاتنا أحواتنا نحتنا نذكرهم نفسهم مس أبراهام نساقني يعقوبنا نبر وقويتا نفساتا أكبرتي قائماتك تقل هيمانة تسفى سلاسي قبر እግዚአብሔር ክፍለ ማርያም ገብረ ዮሐንስ ተክለ እግዚ ብርሃነ መስቀል ቃለ አብ አማ ስላሴ ወልደ ትንሣኤ እግዚአብሔር ወለተ ሐዋርያት ወለተ ማርያም ወለተ ኢየሱስ ነፍስ ሁሉም ሰማዕታት ኤርትራ ነፍስም ምስ አብርሃምን ይስሐቅን ያዕቆብን አንብርና አናውን ካብ ኩሉ በደልን መርገምን ካብ ካሕደትን ካብ ሓሲኻ ምምሓልን ምውጋዝን ኣድሕነና
بخادتهم رخصتهم مسكعاتن لوت هايمانتهم مس أرماويان كم مصنبار دحننا بوغويتا طببن حيلن لبن مسو علن أي مرن هابنا كل ساعة كاب زفاتاتنا كل قبل سيطان كاب حجر سعند العالم فصمنا كمن رح قبرنا بوغويتا فقار كان دليت كان كل ساعة كم فصم هابنا شمنا ونس كلهم قدسان سمايتاتنا مقدس سمات أما صحفي وصحف لنا بقيتنا يذكر سمس منفس قدسن مسكانا سلطانا بؤذر لك على من كل ساعة نزل ألم آمين
بسم آبن والدن منفس قدسن حدا أملاك منفس قدس واقب سماءات وريدو نزم سوات صلالان قدسلان على زياغ ندي تفرحيا ذا سع زياغ ندي تسمميا سلام እግዚአብሔር ምሳይ ምስኩልኩም እንተ ሁሉ በጾመናን በብርሃትን ቆመን ጸልዮን ያከብር ሰንበተ ቤተ ክርስቲያን የቅዳሴ ቅድሳት ወይታገሰ እስከይፈጽሙ ጸሎተ ቅዳሴ ተመጠወም ቁርባን ይሰድድም ቤተ ክርስቲያን اسمع سنة هجا እግዚአብሔር واستحقركم تكين من ንጉስ ሰማያዊ ንጉሰ ሥጋ ወመንፈስ ከመዝመሃሩነ ሐዋርያት ባቀሊሶ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናቦ ህብስት ዘወረደ እምሰማያት ወሀበ ሕይወት ለኩሉ ዓለም። ኦ ጎይታ ነዚ ቁርባን እዚ ንኣኻን ዘቕረቡን ምንቶም ንዘምፅን ዘክርን ኩሎም ኣብ ሰማያት ዘሎ ዓፅቦም ሃቦም ብዝበለፀ ድማ በዛዕለ እዚኣ ናባኻን ዘምፃልካ ባርያኻ ተቐበለሉ ቁርባን ኣብሔር ጻድቕን መስዋእቲ ኣቦና ኣብርሃምን ካብታ መለት 2 ሳንቲም ከም ተቐበልካ ከምኡ ብዙሑን ውሑድን ሕቡእን ጎድን ዘቕርቡ ናይ ማለትካ እማሆም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ እምድር ከም ዘከሩ ኣብ ሰማያት ዘለዎ መንግስትኻ ዘከሮም በዚ እውን ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹሞ ገጽካ ማይትምለስ ተቖጢኻ ድማ ካብ ባርያኻ ይትፈለ ረዳእ ኩነኒ ኣይትግደፈኒ ኣምላኸይን መድሓኒየን ኢኸ መሸለል ኣይትበለኒ ኣውሎጀ ጭርዮስ ኢየሱስ ክርስቶስ ወዲ ያው እግዚአብሔር አግስ ማንተ ትባል ማለቶን አላቲነን የአሜን ክርስቶስ አምላኽና እዚ ህብስ እዚ ንስረት ኃጢአት ዝበኻኹም ብሓቂ ብየማን ከዓተብ ብኢድካውን ባርኽ ብሓይልኻ ቅዱስ መንፈስካ ኣጽና እዚ ህብስ እዚ ንስረት ኃጢአት ዝበኻ ይኹን ጎይታ ዮሴፍን ቀድሞስን ርሱ በፍታን ብሽቱን ከም ዝኾነ ዝኻሞ ከም ሰመርካሎም ከምኡ ስመረልና ካብ እግዚአብሔር ኣብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር ኣምላኽና በረኻ ቁርባን ኣቤል ተቐበልካና ውሽጢ መርከብና ባብርስ نأبراهام أبرس إمباني إلياس أب ما كرملس داوود أب أبرنا إيابيساوي أبيت مقدس 2 سنتيم كم بلد تقبل كا كمون قدسم كاز قربوني حتى ماريا خام بان قرآن تقبل بجحت ياتيون بز عالم زين بز مس إنسان وقف ديا لمن كل ساعة نزل عالم عالم እግዚአብሔር ጓሳዩ ዝጎለኒ የለን አሎ መሻኻይ ወለኒ أبز عرف لمعي مرحني نسون نفسيدا من تسمو إلو من قد صدقي مرحني بدرخان مركز كان يصنعن عني
ብሩባሩባ ድነሞት እኳ እንትኸድኩ ንስኻ መሳኢኻ እሞ ንርእሰይ ዘይትትለኽዮ ጽዋኤ መሊኡ ጅርባ ኣሎ ብሓቂ ሳሕልን ምሕረትን ብልመልመ ክስዕበኒየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ሃሌሉያ ምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን ኦ ክርስቶስ ኣምላኽና ናይ ብሓቂ ጎይታና እምከና ናይ ገሊላ ምፀውዑኻ ናብ መርዓ ዝኸድካ መዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረ ወይኑ ከም ግበሮ ሕጂ እውን ባርኮ ኣንፀሃዮ ኩሉ ሰዓት ንህይወት ነፍስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኩን ወይን ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ኣሜን ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኣሜን ኩልና መፀናንዕን መንፅእን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን መፅንዕን መንፅእን ዝኾነ መንፈስ ቅዱስ እውን ብሩኽ እዩ አሜን ማዕረኒ ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባለምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምንትእስ መስዋዕቲ ዝንጸልዩ እግዚአብሔር ዝለመንካ ይኹሉ ይስማዕኻ ናይቲ በቕሪ ክርስቶስ ካህና ዝኾኑ ናይ መልከ ጼዴቅን ናይ አሮንን ዘካርያስን መስዋዕት ከም ተቐበለ ይቀበለልካ እንበል አቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ኣሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ይሟን ኣዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ብስጋሆን ድንግል ኣብ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብረኽቲ ኢኺ ብረማሕፀንኩም ብሩኽ እዩ ወመልተ ጸጋ እግዚአብሔር ምሳኺ ወፍስቲ ደስ ይበል ኃጢአትና ናሓድገና ናብ ፍትወተ ኢየሱስ ክርስቶስ ምንታና ምሕረት ለመደልና አሜን ኦ ኣቦይ ቀሲስ ብቅድስ ጸሎትካ ዘክር እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካ ብብሩህ ገጽ ይቀበለልካ ኦ ጎይታ ንኸተድሕነኒ ንስበር ንበል ሰለስተ ግዜ ኦ ጎይታ ንኸተድሕነኒ ንስምር ኦ ጎይታ ንኸተድሕነኒ ንስምር ኦ ጎይታ ንኸተድሕነኒ ንስምር ሓንሳብ ኣብዘ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም መንፈስ ቅዱስ
ሰናይ ነገር ንዝገበረልና ይቅረባሃል እግዚአብሔር አቡ ንጎይታናን አምላኽናን መድሓናን ኢየሱስ ክርስቶስ ነመስግነሎና ሰዊርናን ረዲእናን እዩ ሓሊውናን ኣቕሪቡናን ተቐቢልናን ተማዕቕብናን እዩ ኣፅኒዕናን ክሳዕ እዛ ሰዓት እዚኣ እውን ኣብፅሒና እዩ ሕጂ እውን በዛ ቅድስ ስዕለት እዚኣ ብኩሉ ዘመን ሂወትና ብፍፁም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክን
እግዚአብሔር ኩሉ እትሕዛቦን ጎይተናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዖብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ሕሱ ኣስተብኩ ከመ የምሃረነ እግዚአብሔር ወይስሃላልየነ ወይትወከፍ ጸሎተ ወስለተ ምግሳን በእንቲአነ በዘይሰኒ ኩሎ ጊዜ ረሴነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ ኪርያ ላይሶን ተዝንቱ ንስእለከ ወነሃስስ እምነ ሂሮም ትከ ኦ መፍቀርየ ሰብእ ومفكر سب سلازل لمن كالونا كم محرت كون دلولنا نزقد السعلتيان كل زمان وسنان أخا بنفرا بفصم سلام كم فصم هبنا كل قناعتين كل مكران حب أنقورن زغني كل قبر سيطان مخروف عسرات من لعل صلان أوغويتا كوارح كاب كله حزب خاونارح كاب زرياز قدوس بوتاز ونارح زطع من زحيشن عززلنا تمنى قربتين كل حال سلام كرق سلطان ذهب كان نسخاخمو كاب كل خوف عدحنا نبالها نمبرنا فتنا يتأتونا حدو دخا قويتنا أملاقنا مدحنا يسكر السوس من تفقر السبيل بزقبر محرة نقرتان مسخا معرم وحوم زغنا منفذ قدسين مسقانا كبرن صنعات بوزل لك عالم كل ساعة نزال عالم عالم زالن سلام آمن لكلكم حدش كلنا زحز እግዚአብሔር አቦ ጎይታና መድኃኒታችን ኢየሱስ ክርስቶስ ንልምኖለና ልዕልኹላ ብሰወል ሓንቲ ቅዱስ ቤተ ክርስቲያን ምእንቲ ቶም መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ገድን ክህቡ እናደለዩ ዝህብዎን ዘይብሎም ድልየቶም ኣብ መንግስተ ሰማያት ይቀበለሎም ዘላ ኩሉ ግብረ በረከት ስልጣን በቶ እግዚአብሔር አምላክን لنني
ኩልክሙ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕዊ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነብሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀንን ኣለና ኣመቆር ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ውን አንጽሃዮም ነዚ ህብስቲ እዚ ንጹርጋኻ ከምውን ለውጦ ኣብዚ ፅዋዕ ዘተኸደውን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሰማያዊ ዝኾነ የራቦኻን ምሳኻ መዓር ምሕውን ዝኾነ መንፈስ ቅዱስን لومن كل ساعة نزل عالم عالم بمسار سلسة معلتن سلسة ليتن زنبركال المقابر أبز بروح أحد زنبيرنا لنا مو نداون سقاقا هم زغنزو كما داوس يفني قديمة سنقبرن بوك سانة عرفتن كبرن كاب عابن ولدن منفذ قدسن رغبم يمو لومن كل ساعة نزل عالم عالم آمين تزاز أبوتاتنا هواريات سب أبلع لبتصايو وأبلع لزغون يغون أبلبو كيمن وغلن كنعاتن سننا يحدر سجدو لا እግዚአብሔር በፍርሃት نسجد ونسبحك محويتن مدحنيتن بزخونت مكرا مسكل كخبانا نحاديات معسرتي زبتك قدوسان زخونو دك مزامور تخان زخونو أقلقل تخان حواريات وفي الكام منفس قدوس زحدر كاللهم منفس قدوس تقبلوا نزحدكم لهم حادياتهم كحدق لهم إيو نزحدكم لهم قنا حادياتهم كحدق لهم نوزب الكيهم حجونا بزا قدس بيت كريستيان كاخل لقزينا يكنسرح نزصرح نصحانا قلقل تخان أبزع عالم زي حاديات كرسسريون كل ما أسرت عمتا خفتحن كأسرون وقويتا نسخا سلطان كنتي كايغا حجيخا ومفكر السب كاب محرت كان لمن ندلنا لنا من تزون باروت كاسوبوتنا نستنا بوتاتين أحواتين حاتين من تاي من تدخم زخم كاقل قالي خاونا بكلم مسولي خاونا وسمع دينهم نزلو كلهم مؤمنات لمن كعلنا مقد محرت كاتر قلنا كل ما أسر حياتنا ورسلنا وقويتا فليتنا بدفرات كيف لدنا بسهتت بتون كون بخفات لبي بقبر خونا بمزرع ويكافلتت بمسعن تبدلنا كام نايسب دخان تفلتي خامو أولو مفكر سب قويتا كل فترتنا حياتنا سريت حابلنا بارخنا قدسنا نسا قبرنا نقول زبخاون فتح يوم أغزيابير أملاخنا نفس كلهم موتان أعرف فرحات سن كامل عنا قدوس فقاد كاب بمثل عنا أولوه ويتانا نملخنا المدحنا يسوس كريستوس نسخة أخامو مسكانا كبرنا عخانا وربالونا سميهم زخنا هراب خان مساخا معرن محوين مزخنا منفس قدوس الله من كل ساعة زل عالم عالم እግዚአብሔር አሟሉ ብዙ ሰላም ክቦ መንት መፍቀር አምላክ መራ ሀገርና ለምናሉና እግዚአብሔር ፍርሃቱን ጥበብን ክቦ መንት መኮንንትን ሰበስልጣንን ለምናሉና እግዚአብሔር ነፍስ ወከፍ ተጠመን ዝሕሾን ድሌቱ አቀዲሙ ሓስበሉን ክሓልየሉን መንት ኩሉ ዓለም ለምናሉና እግዚአብሔር መገዲ የማን ክመርሖም ነማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ልምና ኣሎና
እግዚአብሔር ንዕለት ሲሳዮም ክሰርዓሎም ምንቲ ጡሙያትን ጹሙኣትን ልምናሎና እግዚአብሔር ፍጹም ክረጋግኦምን ምንቲ ሕዙናትን ጉያትን ልምናሎና እግዚአብሔር ከማሰርቶም ምንቲ ክፈትሖም ምንቲ እሱራት ልምናሎና እግዚአብሔር ናብ ሃገሮም ክመልሶም ምንቲ ምሩካት ልምናሎና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጾማውን ክኸፍሎም ምንቲ ዝተሰዱ ሰባት ልምናሎና እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልእ ከሎም ምንቲ ህሙማትን ድውያትን ልምናሎና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ልምናሎና እግዚአብሔር በደሎም ከሓሰበ ካብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ልምናሎና እግዚአብሔር ዝናም ኣብ ዘለይዎ ቦታ ከዝንም ምንቲ ዝናም ልምናሎና እግዚአብሔር ንኣፍላክ ክሳዕ መስኖምን ዓቐኖምን ክመልእ ምንቲ ማያት ኣፍላክ ልምናሎና እግዚአብሔር ምድር ዝረአ ዝዕፀልን ክህባ ምንቲ ፍረ ምድርነ ዘንበረኸቱ እንልምን ዘሎና ዓይነ ልቦና ኣብርዩ መንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ልምናሎና እምበር መንፈስ ቅዱስ ተንስእ ለቢብና ብጸጉኡ ክንዓቢ ብስሙ እውን ክንምካሕ ኣብ መሰረት ነቢያትን ሃዋርያትን ክንጸንዕ ጸሎትና ሰሚዑ ክቕበል እግዚአብሔር ኣምላኽና እምበር መንፈስ ቅዱስ ንተንስእ ለቢብና ክንዓቢ መሰረት ነቢያት ሃዋርያት ክነ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ለኮለከሙ
እንዘ ሰለስቱ አሃዱ زنسا مقدس زي سريها دياته ويدس مسد جاي زويتو زي عبيه رقال زت سبحانيشي زايرك ومسوايت سمور نسجد لك كريستوس مثل أبوك هير سماياوي ومنفسك قدوس مايوي اسم متايك واران كنم እግዚአብሔር አምላኽና ቀደም ቤት ባርያኻ እያስወድነው የቀጽር ኢያሪኮ ከም ዘፍረስካ ከምኡ ባይ በቓል ባርያኻ ቀጽሪ ኃጢአተይን ኃጢአት ኩሉ ህዝብኻ ናፍርስ መልኣኽና ባእትዩ ኣብ ቅድሚያ ደው ኢሉ ኦምልተ ጸጋ ተሓጐሲ ባህበል ክበል ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወድኺ ለምን ሓዳግና ሃገር ስብሃት ወክብር ለስሉስ ቅዱስ ይደሎም ለአብ ለወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሎም ለአብ ወወልድ ወመንፈስ ቅዱስ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሎም ለአብ ወወልድ ወመንፈስ ቅዱስ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሎም ለአብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። በትዘረትካ ዝክረን ልምነካ ኣለሁ እግዚአብሔር መስዋዕትኻ የምዝ ማሕዛታን ክነ
ክህነትካ ከዓኒ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ዘለዉ መስዋዕቲ መልከ ጸዴቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ። أبي كاسيس بقدس صلاة كذكرن لمن يا بير مسوات خير محز معطات عن كانت كابتسك يحلون أيتم أبو بيت كريستيان كسوس لكم مسوات ملكة لكن عطانا هارون زكريا سن كانت كم تقبل يقبل الكايفتين تعزلوا للصلاة زيار سالم سلام منفسك ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ሙልአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ሙልአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሙልአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሙልአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስት ማርያም ምውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብ ተሓድሽ ምጽኣት ጎይታ ዝተፈለየ ይኹን። ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 4 ካብ ቁፅሪ 1 ክሳብ 12 ንእግዚአብሔር ዘሐጉስ ህይወት ብዝተረፈስ ኣሕዋተየ ንኣምላኽ መንቲ ከተሐጉስዎ ከመይ ጌርኩም ክትነብሩ ከም ዝግብአኩም ካባና ተማሂርኩም ኢኹም ድሮ እኳ ትነብርዎ ኣለኹም። ሕጂ ከዓ ነዚ ብዝበለጸ ክትነብርዎ ብጎይታና ኢየሱስ ክርስቶስ ንልምነኩምን ነተባብዓኩምን ኣለና። ከመይ ብጎይታና ኢየሱስ ክርስቶስ እንታይ ዝዓይነቱ ትምህርቲ ከም ዝሃብናኩም ትፈልጡ ኢኹም። ፍቓድ ኣምላኽ ንስኻትኩም ክትቅደሱ ካብ ምንዝርና ክትርሕቁ እዩ። ነፍሲ ወከፍኩም ምስ በዓልቲ ኺዳኑ ብቅድስናን ብኽብርን ምንባር ይፍለጥ። ከምቶም ንኣምላኽ ዘይፈልጡ ኣሕዛብ ድማ ብፍትወት ስጋ ኣይትመርሑ። ሓደ እኳ ንሓዉ ኣይበድሎን ኣይበለጸሉን። ከምቲ ኣቐዲምና ዝነገርናኩምን ዘሰማዕናልኩምን ናይዚ ኩሉ ነገራት እዚ ፈዳይ ሕነ ኣምላኽ እዩ። ከመይ ኣምላኽ ብርክሰት ዘይኮነ ብቅድስና ክነብር እዩ ፀዊዑና እምበኣር እቲ ነዚ ዘይቅበል ነቲ ቅዱስ መንፈሱ ዝህበኩም ኣምላኽ እምበር ንሰብ ኣይኮነን ምቕባል ዝኣቢ ዘሎ። ብዛዕባ ፍቕሪ ኣሕዋት ግና ንስኻትኩም ባዕላትኩም ንሓፍድኩም ምፍቃር ካብ ኣምላኽ ተማሂርኩም ኢኹም እሞ ክንፅሕፈልኩም ኣየድልን እዩ። ስለዚ ድማ ኣብቶም ኣብ ኩላ መቄዶንያ ዘለዉ ኩላቶም ኣሕዋት ትገብርዎ ኣለኹም። ግናኸ
ኣቱም ኣሕዋትና ነዚ ብዝበለፀ ክትገብርዎ ንምዕደብኩም ኣለና ኣብ ናብራኹም ካብ ሰመንቲ ከይትደልዩ እቶም ኣብ ወፃእ ዘለዉ ከዓ ምንቲ ከኽብርኹም ከምቲ ዝኣዘዝናኩም ብህድኣት ክትነብሩን ብዕዮ ገዛእ ርእስኹም ክትቅደሱን ብኢድኩም ክትዓዩን ሃረር በሉ (1) until 12. Finally, then, brothers, we ask you and encourage you in the Lord Jesus that you have received from us how you must walk and please God. As you are doing, do even more better. For you know what commandments we gave you through the Lord Jesus. For this is God's will, your sanctification, that you abstain from sexual immorality, so that each of you know how to possess his own values in sanctifications and honor, with no lustful desires like the Gentiles. We do not know God. This means one of us must transgressions against the Lord defronts his brother in the same matter, because the Lord is an avenger of all these offenses, as we also previously told and warned you. For God has not called us impurity, but to sanctifications. Therefore, the person who rejects this does not reject man but God, who also gave you his Holy Spirit. About brotherly love, you do not need me to write you, because you yourself are taught by God to love one another. In fact, you are doing this toward all the brothers in the entire region. But we encourage you, brothers, to do so even more, to seek to lead a quiet life, to mind your own business, and to work with your own matter hands, as we commanded you, so that you may walk properly in the presence of our soldiers, and do not depend on anyone. በረኸት ናይ ኣብ ፍቕሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕለይኹምን ብዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ነሳትን በብዛት ሳህሎ ምሕረቱ በእንተ ስሙ ቅዱስ ቀዳማይ እንዳሕረዋይን መጀመርታን መወዳእታን ዘይብልካ ብጥበብካ ዓብዪ ብስራሕኻ ሓያል
ብምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትውልን ልምነካ ኣለና ገጽካ ርእየና ኣብ ማእኸልና ምሳና ንበር ልብና ኣንጽህ ሰብነትና ቅድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሕደገልና ኣብ ጎይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም እንቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ኣሜን ናይ ጎይታናን ኣምላኽናን መድሓኒናን ሃዋርያውን ኣደልደለዩን ጴጥሮስ ዝዘነረ ቃል እዚ በረኸቱ ምስ ኩሉና ህዝበ ክርስቲያን ይኹን ብቅድስናን ንበሩ ስለዚ ሓዋውን ልብኹም ተዓጠቑ ከምኡውን ተጠንቀቑ ተስፋኹም ከዓ ብምሉኡ ኣብቲ ኢየሱስ ክርስቶስ ምስ ተገልፀ እትረኽብዎ ጸጋ ይኹን ከም እዙዛት ውሉድ እምበር ከምቲ ቀደም ደናቑር ከለኹም እትገብርዎ ዝነበርኩም ክፉእ ኣይትመነዩ ኣነ ቅዱስ እዮም ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ እቲ ዝፀውዐኩም ቅዱስ ዝኾነ ንስኻትኩምን ብኩሉ ንብረትኩም ቅዱሳን ኩኑ እቲ ንስኻትኩም ኣብ ጸሎት ኣበልኩም እትጸውዕዎ ንነፍሲ ወከፍከም ግብሩ ብዘይኣድልዎ ስለ ዝፈልጥ ኣብዚ ዘመን ገሽነትኩም ብፍርሃት ንበሩ ከመይ ካብቲ ካብ ኣቦታትኩም ዝወረስኩምዎ ከምዚ ዝኾነ ህይወት ብደም እቲ ኣባርን ርክሰትን ዘይብሉ ገንሸን ማለት ብኽቡር ደም ክርስቶስ ኢኹም ዝደሓንኩም እምበር ብጠፋኢ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም ነፍሱ ቅድሚ መፍጠር ዓለም ዝተሓደ ኣብ መወዳእታ ዘመን ዲና ምእንታኻትኩም ዝተገልጸ እዩ ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውን በቲ ካብ ሙታት ዝተንስኦ ክብሪውን ዝሃቦ ኣምላኽ ኣመንኩም ንሓቂ እናተኣዘዝኩምዋን ግብዝና ንዘይብላ ፍቕሪ ኣሕዋት ነፍስኹም ስለ ዘፅረኹም ብንጹህ ልቢ ንሓድሕድኩም ተፋቐሩ ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ ዝተወለድኩም ከመይ ኩሉ ሰብ ከም ሳዕሪ እዩ ኩሉ ክብሪ እውን ከም ዕባባ መሮር እዩ እቲ ሳዕሪ ይነቅጽ እቲ ዕምባባ እውን ይረግፍ ቃል እግዚኣብሔር ድማ ንዘለኣለም ይነብር እቲ ንኣኻትኩም ዝተበስረ ቃል ከዓ እዚ እዩ First Peter chapter 1 verse 13 to the end. Therefore, get your minds ready for action, being self-disciplined, and set your hope completely on the grace to be brought to you at the revelation of Jesus Christ. As obedient children, do not be conformed to the desires of your former ignorance, but as the one who called you is holy, you also are to be holy in all your conduct. For it is written, be holy because I am holy. And if you address as Father the one who addresses, and this is the word that was preached as the gospel to you. ኣቶም ኣሕዋተይ ዓለምን ፍቶትን ኩሉ ሓላፊሞን ነዚ ዓለም እዚ ናብዚ ዓለም ንዘሎና ኣይተፍተዎ ቅዱስ ስሉስ Messiah
ምስጢርን ቅዱሳን አገልገልትኻ ሐዋርያት ዝገለጽካሎም ንስኻኻ ካብ ምሕረትካ ዝኾነ ብዘይ ስፍሪ ሃብቲ ጸጋኻ ዝሃብካዮም ዘይምርመር ብዝሕ ምሕረትካ ክሳዕ ወሰን ዓለም ከሰምሩ ሰደድካዮም ንስኻ ኢኻ ኣብ ጎይታና ኣና እውን ርሰሙን ብፅሒቶምን ንምውራስ በቃዕና ትገብረና ልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንቶኦም ዝመሰረትካያ ቅድስት ቤተ ክርስቲያን ካሓልዋ ናብ መጓሰ ምእመናን ክባርኽ ኣብ ዙርያን ቅዱስ ቦታ ብጽኑዕ የማንካ ተኸልካያ ነዛ ተኽሊ ወይን እዚኣ እውን ኣብ ዝሓያ ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ምስመም ስልጣንን ብኡ ዘለካ ለምን ኩሉ ሰዓ ንዘለዓለም ዓለም አሜን። መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶም ምስኩልና ህዝበ ክርስቲያን ይኹን ምስለ ነብሳት ኣገርቲ ዋይማት እዩ ለዓለም ዓለም ኣሜን። ግብሪ ሃዋርያት ምዕራፍ 10 ካብ ፍቕዲ 17 ክሳብ 29 ጴጥሮስ እቲ ዝረኣዮ ራእይ እንታይ ኮን ይኸውን ኢሉ ብልቡ ክግረም ከሎ እንሆ እቶም ካብ ቀርኔሌዎስ እተለኣኹ ሰባት ቤት ስምዖን እናሓተቱ ኣብቲ ኣፍ ደገ ደው በሉ። ፀዊዖም ከዓ እቲ ጴጥሮስ ዝበሃል ስምዖን ኣብኡ ጋሻ ኮይኑ ሰፊሩ እንተሎ ሓተቱ። ጴጥሮስ በቲ ራእይ ከስተንትን ከሎ መንፈስ እንሆ ሰለስተ ሰብኣይ ይደሊኻ ኣለዉ። ስለዚ ኣነ ልኢኸዮም እየ እሞ ተንስእካ ውረድ ከይተሰከፍካውን መሳታቶም ኪድ በሎም። ሽዑ ጴጥሮስ ናብቶም ሰባት ወሪዱ እንሆ እቲ ትደልይዎ ዘለኹም ኣነ እየ ብዛዕባ እንታይ ኢኹም ኣብዚ ደው ኢልኩም ዘለኹም በሎም። ንሳቶም ከዓ ንቀርኔሌዎስ ነቲ ሓለቓ ሚእቲ ብኩሉ ህዝቢ ኣይሁድ እተመስከረሉ ንኣምላኽ ዝፈርሆ ጻድቕ ሰብኣይ ኣብ ቤቱ ክጽዋዓካ ካባኻ እውን ቃል ክሰምዕ ብቅዱስ መልኣኽ ተገሊጹሉ ኣሎ በሉ። ሽዑ ኣትዩ ኣሕደሮም ንጽባሒቱ ተንሲኦም ምሳታቶም ከደ ካብ ኢዮጴ ከዓ ሓያሎ ኣሕዋት ሰዓብዎ። ንጽብሒቱ ድማ ኣብ ቂሳርያ ኣተዉ። ቀርኔሌዎስ ከዓ ኣዝማዱን ዝቐርብዎ ፈተውቱን ኣኪቡ ይጽበዮም ነበረ። ኮነ ድማ ጴጥሮስ ከኣቱ ከሎ ቀርኔሌዎስ ተቐበሎ ኣብ ኣጋሩ ተደፊኡን ሰገደሉ። ጴጥሮስ ግና ኣነ ድማ ከማኻ ሰብ እየ ተንስእ ኢሉ ኣተንስኦ። ምስኡ እናተዘራረበ ኣተወ። ኣብኡ ድማ ብዙሓት ሰብ ተኣኪቦም ረኸበ እሞ ኣይሁዳዊ ሰብኣይ ምስ ናይ ካልእ ህዝቢ ሰብ ክሕወስ ወይስ ናብ ቤቱ ከኣቱ ከም ዘይግብኦ ንስኻትኩም ትፈልጡ ኢኹም። ንኣይ ግና ንሓደ ሰብ እኳ ከይፍንፍን ወይስ ርኹስ እዩ ኸይብል ኣምላኽ ኣርእዩኒ። ምእንትዚ ድማ ምስ ለኣኽኩምለይ ሰገጥ ከይበልኩ መጻኹ። ሕጂ ኸ ብዛዕባ እንታይ ከም ዝለኣኽኩምለይ ሓተኩም ዘለኹ በሎም። ናይ እግዚኣብሔር ቃል መላዓበየን እንተለዓለ ድማ ቅዱስ ሰብ ዝኾነት ሓንቲ ቤተ ክርስቲያን በዚሑ ተወስኸ ብወልዲ ዝኣምን ብጎይታና ኢየሱስ ክርስቶስ ዝኣምን በዝሑ ክብርን ምስጋናን ንዑ ንዘለዓለም ይኹን። ቅዱስ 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 አንተ አምላክ ቅዱስ ቅዱስ
ቅዱስ ቅዱስ ቅዱስ አንተ መንፈስ ቅዱስ ዘተአምር ኩሉ እጃኹም በጋዓዳ ሊኻ ዘውረድካሉ ኦጎይታ ከምኡ መስዋዕትና ዝመዓዛጣና ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ላኣኸልና ካብ ኩሉ ፅዩዕ ጨና ሓጢኣትና ንፅሓን ኩንከም ግበረና ኦ መፍቀር ሰብ ኣብ ቅድማይ ንፅናኻ ምስጋና ኸነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ንፅና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት ሰላም ለኩልክም መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላና ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ክዝክራን ልምነካ ኣሎና ምንቲ ንሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ንእግዚኣብሔር እውን ቅነቲ ዝኾነ ጸልዩ አሜን። ጎይታ ይቅር በለልና ጎይታ ነብሲ ኣብና ጠንየስ ዓርኻ መንግስተ ሰማይ ድማ ምስ ጻድቃና ሓድሩ ሓላዊ ከም ዘይብለና ባጊዕ ከይንኸውን ምንጣሊ ተኽላውን ከይበታትነና ካብዛና ካባና ዝተፈልዩ መናፍቃን ድማ ከይሳለቑና ኣብ ክንዱ ርኅሩሕን ሓላውን ኣብ መንበሩ አንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእነ በሰላም ይሲም ለነ የንቲሁ ለእግዚአብሔር ወዐቃቤ ዲበ መንበሩ አሜን። ግብያላይሶን እግዚኦ ተሳለን ማሕበርና ዘክሮምን ባርኮምን ቅድስን ብፅትን ዝኾነት ብዘይምስን ካልእ ብዘይምቁራፅን ፍቃድካ ክገብሩ ፀጋ ክዓድለን ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትና ንሓትናን ዘክር ቤት ጸሎትን ቤት ንፃን ቤት በረኸትን ድማ ክበሮም ኦጎይታ ንዓና ንኣገልገልትኻን ብድሕሪና ንዝመፅን ትውልድን ፀጋ ሃበና ክሳዕ መወዳእታ ዓለሙን ሞዕልሓሉ ምንቲ ማሕበርናን ሃለዋ ኩላኽና ንጸልዩ አሜን። ጎይታ ይቅር ጎይታ ኣምላኸይ ተንስእ መፀላትኻ ይበተኑ ቅዱስን ብርኹን ስምካ ዝጸሉ ሰባት ካብ ቅድሚ ገጽካ ይርሓቑ ዝኻ ግና ኩሉ ግዜ በረኸት እልፍን ኣላፋትን ጥልፊት ኣላፋትን ብርኻት ትኾኑ ብሓደ ወድኻ ምስኡ ንዝመንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ድሕነት ልንምለርኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኺ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታ ለምንልና አሜን። ድንግል ማርያም ቅድስት ንጽሕት ወላዲተ አምላክ ደስ ይበልኪ ደስ ይበልኪ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና አሜን። ቅድስት ዝኾንክኦ ንጽሕት ድንግል ደስ ይበልኪ ደስ ይበልኪ ትምክሕቲ ዝኾንክ ደስ ይበልኪ ደስ ይበልኪ ኣምላኽና ዝወለድክልና ደስ ይበልኪ ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ልምነት ክሎና ዝውቱ ግዜ ባርኮት ወዝውቱ ግዜ ጣንሩይ ግዜ ሰብሖቱ ለመድኃኒነ ጣንየቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜአዝም ኩሉ ዕጣን ዘወለደቶ መጻወረነንም ኢየሱስ ክርስቶስ ንዑልስ ክፍሎቱ ወንቀብ ትእዛዛቲው ከመ እስራኤል ኃጣውኢነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ
እስመ ውእቱ ዘይከብር ነገሥተ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ለማርያም ድንግል ንጽሕት ሰምራብ ዋሰድከዋ ደብተራ ለማይደረ ፍቁር ወልዱ ለሙሴ ወክህነት ለአሮን ለዘካርያስ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ኡርየ ቅዱስ ቅዱስ እግዚአብሔር በሃበ አእላፍ ወክቡር በውስተ ረበዋት ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዘተወልደ ኦጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አቤላኖ ተጠምቀ አብይ መስቀል ሰብለ ኦጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታን ተበሪስ ተንሥእ ብምስጋና ናብ ሰማይ ዝዓረግ ኣብ የማነ ኣቦ ዝተቐመጠ ንህያዋንን ንሙታንን ክፈርድ ከም ብዓድሽ ክመጽእ እዩ። ኦ ጐይታ ይቕረ በለና። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይሁን ሎምን ክሳን ዘለዓለም ዓለም ኣሜን ኣሜን። ይሁን ይሁነና። ቅዱስ ስሉስ እግዚአብሔር ሕያው ጸጋ ዘእግዚአብሔር ያሃሉ ምስለከሙ ምስለ መንፈስከ
እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብስን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሃጎስብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃን ከዓ ጸገኻና ነቶም ባእኻ ንኣምን ካብ ማእሰር ተፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልምኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንጽውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንወድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ بأمنة زي قارس قال هوانا او قويتا نحنا ورد كان مسقنا كالنا دياك نشبهك زيو سمعنا نعباسات كان نسورات مركوز نعورات برهان نحن كاسات قرين الانصامات منزين حمام بحمام نزت تحزو محوي نسمامات فوسيكم كايوم نموزلفون نسلمات كاسا غيوم برهان زي فترة زي عرب صحي زي دفم برهتيو كل ساعة بليل القدوس هانزا بره صحيو بمدوك فتاون وكل سلمات عالم زي فترة يوم سبن مدحان توليد كان وكل تجلس كان لنفس زملس كان الصغيرة وكل جمع ببزلي وأقدم كحلقة نملاك تزفتر كابو كله جيت عالم نمدرس فتر كيان الصغيرة هبتنتي تبغن أي مرون كاب أبناء عالم زي تلاكة زي اللاوية زي برسن زي مرمرني وزي الرمنفسيو نازل زبسر كان نسخة مسجوني خا سم كامل سنكري أو بيتا من تزن إحنا باروت كان ودسك كالونا نويد سكسيو زينا مخانا قربا لنا زي لودنا كامنة هابكانا بوخا ما سر موت كن سعر قور كانا كبس مراتو خونة تنباخا زام نكون علنا زهاب كان سراخا نقول لحالي سلام منفس كن رقص هابكانا زي فتاكم فتر مام سابغا فقر قبر كالنا أما خلناهم كارم عركانا أقويتانا تمجلمون خاسم عيم أقويتا إذا إن اللي من كونا ينكسس أبو زي خصص أبو لحلي صلاينا دعوة هابنا كم تلات ألاكن حلو زي قارس ألوت هابنا او زل عالم او نقول سما لما بلتات انا نزفتامات كاتقبل بحاتيان زرخصو بمحرتك انصن عياش علبم نطفعات ملس ابيت معذرتن زلو ادحن او قويتانا املاخنا نبرغ منقسنات كايما نقول لنا تسقعونا اسم الله اكزيو أملاكنا من قست برو آمين آمين زبلنا يوم الأخت زيابير آمين يقولوا بجلان قالوا بسلوس أكالوا بنت مريم وبنت كلهم قدساني لمننا قصوا يبرحنا بعين محرتي تمتنا عب سماي زلو محرتو أوريدو عم مدر زلو معاتي من تتلنا حزناتنا زلنا أسرات افتحلنا بوسات رغلنا مروخات ملسلنا عتوتن وفرت النفس وكف قزاب ملأختي حلولنا
بحمام نزساقي زلو بفوس محرتي بصحنا نفس أكبرت እግዚአብሔር وعمات እግዚአብሔር ተክለ ሃይማኖት ተስፋ ስላሴ ገብረ እግዚአብሔር ክፍለ ማርያም ገብረ ዮሐንስ ተክለ እግዚ ብርሃነ መስቀል ቃለ አብ አማሃ ስላሴ ወልደ ትንሣኤ እግዚ ሐረያ ወለተ ሐዋርያት ወለተ ማርያም ወለተ ኢየሱስ ነፍስ ኩሎም ሰማዕታት ኤርትራ አብርሑ ጎነት አብሕፉ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓህንህታን ዝሃደመሉ ቦታ ዓርፈልና አቲናዮ ዘለና ሱባኤ ነፍስና ዝቅደሰሉ ስጋና ዝቅደሰሉ ነፍስና ትጸድቀሉ ሱባኤ ይግበረልና ናብ ዑደተ ሆሳዕናው ብርሃነ ትንሣኤው ብሰላም የብፅሐና ብቑዓት ይግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰማይ ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ ኢሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለዉ በልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለዉ ንስኺ ኻብ ኣንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፍስሕቲ ደስ ይበልኪ ኃጢአትና ንኸያድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ስሉስ ቅዱስ መሐረነ ስሉስ ቅዱስ መሐከነ ስሉስ ቅዱስ ተሳሃለነ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳሂዩ ናፍቁር ወልድህ ኢየሱስ ክርስቶስ አዳና ሃገርና ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ዘለዓለም ዓለም